ዘይፈለጣት ዘሎ ተባራበርና ዓንኻ ሕብል ለምለም ዓደይ ዘይረኣየተሎ ጀና እያ ሃፍታም ብተፈቱ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበልዎ ዓደዩ ዓድኻ سلام تخطاتلت نايز channel كما يتخونوا تبوك تكونوا ناي وتر تمنيتنا نبحقنانيو لومون كم وتروا قدا سنوانا وانت حستوتات هزنا لكم قريبنا لنا ساب موداتا نايز مدب مسانا كتصنحوا بخبر نعدمكم لايك بمقبار نز مدبنا كتفعلمو ريتوهم دما بهانا تفن قدي كومنت سكشن كتقدفو نمحصنكم كل زين نز channel لان سرحنا اتحجزوا دما دقاقيمنا كنا مزقناكم نفتو مبار زغلت المدبنا بناء علم جميرو أبناء زبانا موداتا دما بقداينا عدنا الزازم يكخون مجمريا بزي كنجمرينا بزي انتاي قبرالو ازي بزح سلو زغونا نغلو كنقواص صارون نغلو بساعتو كان محلالفون تامتن العلي كبيد النازلو جن عقبنا زفقدو خنقبرو لكم كفتنينا مهنياتو تي نقرات قلتي فيك آير سلو زلو. Enters its fourth week. Attacks have continued around the region, including in Iran and Israel. Our World News correspondent Joe Inwood has our first report. This does not feel like a war that's de-escalating. Whoa. This afternoon, the Israeli town believed to host their nuclear arsenal was hit by an Iranian ballistic missile. Retaliation, Tehran said, for a strike on one of their nuclear facilities. It was not the only attack that expanded the scope of this war. Iran fired 2 ballistic missiles at the UK-US base on Diego Garcia, around 2,400 miles from the Iranian coast. Although neither hit their target, it is... انتاي ابزبل معربا ميديا ودي قل مسلكم ننوي حوان إيران تداخي معي ناي معلتات حتى يو روماي وديوم يوم قبل زوع الزنبرة إيران نايز تداخمت ملكت يبلان أم بالات يوم اللو بتقوا أنا طب بتنا مينستريم ميديا كنسم أخلناتي حيلنا إيران بما زيادة زجر مكة مهنياتو التالترناتيف ميديا نات هذا ناس لزغوني مهنياتو درجة ملو نزنا ميديا بلاتفورمز إسرائيل تغزاز إيراتيا وتون كوتري في زنبرة تيك توك زبالي نيرو تيك توك دم حجتي لاري إريسون ديم ولا من دبلوه نايتي أوراكل زبال كامباني نسوجزي ولا سلز درجة ملو ميديا إكس ناي إلى ماسكيو مساتهم بغرب عيد سرح كابو فيسبوك كابو إسرائيلاويو ريد ما بقول مالتيو جوجل يوتيوب كلهم ساميم لاري بيج and سيرجي كلتيوم كتيل كل سوشيال بلاتفورم سناتهم يقينو سلازي نساتهم زي دلي وحبريتان هو تكبيديو جن اتكوينات
ኢራን በትገብሮ ዘላ ጸቕጢ ዝተበገሰ እንታይ ንርኢ ኣለና ሓይሊ ናይ ዋላት ሜይንስትሪም ሚድያ ሓቂ ንኽዛረብ ምክንያቱ ሰማዕዮም ክኸስሩ ይክእሉን እዮም ሰባት ብዝተፈላለየ መንገዲ ነቲ ሓቂ ይረኽብዎ ስለ ዘለዉ ካብቲ ህዝቢ ተነፂሎም ክኸዱ ኣይክእሉን እዮም ስለዚ እዚ ንሪኦ ዘለና ኒኩለራዊ ቦታ ናይ እስራኤል እቲ ዘይድፈር ክፋል ዝበሃል ናይ እስራኤል ኢራን ሃሪማቶ ጥራይ ዘይኮነሲ ቤላ ጌራ ጨፍጪፋቶ ከም ዘላ እዩ ዝንገር ዘሎ ኣብዚ እዋን እዚ እስራኤላውያን ኢሎሞ ዘይፈልጡ ዘረባ ከስማዓኩም እየ ምክንያቱ ዓለም ኣብ ጎንና ኮይንክ ናብ ኢራን ክንዋጋ ሓግዙና ክብሉ ጀሚሮም ኣለዉ ኣሜሪካ ትሕግዞም ኣላ ካልእ ኩሉ ይሕግዝዎም ኣለዉ እሱ ሒድዎም ዓለም ኣብ ጎንና ክትከውን ክትክእል ኣለዋ ኢሉ ቅድሚ ቁርብቲ ለይ ሰዓታት ነተንያሁ ኣብቲ ናይ ዕንወት ቦታ ኮይኑ ዝገበሮ ክንርኢና እዚ እንታይ ዘርእየካ ኢራን ካብ ትፅቢት ናይ ኩሉ ወፃኢ ብዝኾነ ኢንፋክት ንኢራን መን ከድንቃ ዘይፅበዮ እቶም ናይ ዶናልድ ትራምፕ ቀንዲ ደገፍቲ ከርእየኩም እንታይ ይብሉ ፎክስ ኒውስ ማለት እዩ packed with civilians. And it just gives you a sense of how dangerous these Iranian ballistic missiles are as they slam into central Israel. Reports that there was another cluster munition launched just about 30 minutes ago. We also know the Israelis are going after the storage facilities of these Iranian ballistic missiles. We have some new video from the IDF showing those strikes against Iran yesterday. All of this is taking place as the range for these missiles was shown directly by the Iranians over the weekend when they launched 2 ballistic missiles toward the Diego Garcia air base in the Indian Ocean. This is about 4,000 kilometers from Iranian territory. And the Israelis and the Americans say this is why the operation had to begin because እንታይና ንርኢ ዘለና ኢራን ኣዝያ ሓይላ ከም ዘላ ሚሳይላት ናታ ኣዝዮም በርቲዖም ከም ዘለው ኣብ ማንጎ ከተማ ማእከል ከተማ ናይ ተልኣቪቭ ዲ ወላ ማእከል እስራኤል እዮም ሃሪሞም ዘለው ዳርጋ ዓብይ ክፋል ናይቲ ከተማ ድማ ይዕንዮም ኣለው እዚ ኣራድ ዝበሃል ቦታ ማለት እዩ እጂ ብዙሓት ከም ዝብልዎ እዚ ኣራድ ዝበሃል ከምኡ ድማ እቲ ዲሞና ዝበሃል ተሃሪሞም ዘለው ዓብይ ናይ ሳይንቲስትስ ቦታታት ኣብቲ ናይ ኒውክለርን ናይ ካልእን ዝሰርሑ ዝነበሩ ሰባት ምዃኖም ኣብኡ ዝቕመጡሉ ቦታ እዩ ስለዚ ኣመና ኣገዳሲ ቦታ ምዃኑን ንሲቪል ምቕታሎም ዘሕብን ክንብሎ ይንኽእል ኢና ግን ብርግፅ ብዙሕ ሰብ ኣይሞተን ኣሎ ትሕተ ቅርፂ ዓንዩ ዘሎ እምበር ልዕሊ 100 ሰባት ቆሲሎም ዝብሉ ሰሚዐ ኣለኹ ሞታት ግን ኣዝዮም ውሕዳት እዮም ስለዚ ከምቲ ኩናት ምህላው ኣብ ግምት ኢኻ እቲ ዝወርድ ዘሎ ዕንወት ክገልፅዎ ከለዉ ናይ ኢራን ወታደራዊ ዓቕሚ ኣዝዩ ብርቱዕ ከም ዘሎ ኢና ንርኢ ኣብ እስራኤል ከምዚ ዓይነት ዕንወት ክወርድ ተኽኢሉ በዓል ክነግረኩም እዩ ሃገራት ዓረብ ነዚ ክፃወር ዝኽእል ዓቕሚ የብለንን ክብሉ ከስማዓኩም እየ እዚ ኸ እንታይ ዘርእየካ ሚዛን ናይ ኩናት ካብ ሰዓት ናብ ሰዓት ካብ መዓልቲ ናብ መዓልቲ ይቀያየር ከም ዘሎ እቲ ሚድያ ምዕራባዊ ሚድያ ዝነግረና ዘሎ እስራኤል ኢራን ንክትማረኽ ቁርብ ተሪፍዋ ኣሎ ኢዳ ክትህብያ ወይ እውን ገለገለ ዝብል ፕሮፓጋንዳ እዮም ክነፅሑ ዝፍትኑ ዘለዎም ኣብ ባይታ ክንሪኦ ከለና ናብ ራብዓይ ሶምን ኣብ ዝቐርበሉ ዘሎ ኩናት ኢራን ናበርትዐት ትመፅእ መላዋ እዩ ሕጂ እናደኸመት ክትከይድ ኢኻ ትፅበያ ድሕሪ ናይ 8,000 ዕላማታት ናይ እስራኤልን ናይ ኣሜሪካን መዓልታዊ ክድብድቡ ዝውዕልዎ ዘለው ክዳኸሙ ኢኻ ትፅበዮ ኩልና እውን ክዳኸሙ ኢና ንፅበዮ ምክንያቱ ክላ ኣየር ናይ ኢራን ዳርጋ ከም ድሌቶም እዮም ዝሕምብስሉ ዘለው ይበሃል ሓሶት መበል 16 ነፋሪት ናቶም እውን ወዲቓ ኣላ ሕጂ ከርእየኩም እየ ፅንሄለ ማለት እዩ so this war is becoming እዚ ኩናት እዚ ታሪኻዊ ኩናት ከም ድሮ ታሪኻዊ ኩናት እንዲ ኮይኑ ዘሎ ካብዚ ዘለዎ ንላዕሊ ታሪኻዊ ክኸውን ከም ዝኽእል ንሕማቕ በሎ ንፅቡቕ በሎ ግን ፍሉይ ታሪኻዊ ምዕራፍ ናይ ዓለምና ኮይኑ ክምዝገብ ምዃኑ እዚ ኩናት እዚ ግን ዘጠራጥር የብሉን ክሳብ ሕጂ በፂሕዎ ዘሎ ጥራይ ካብ ሕጂ ንድሓር ንኸዶ ድማ መመሊሱ ዝገድድ ኢና ክንርኢ ስለዚ ኣብዚ ከም ንሪኦ ዘለና ኣሜሪካ ኣብ ዝሓለፈ እንታይ ዝብል እዚ ንሪኦ ዘለና ሕጂ ኦልሬዲ እቲ ቀደም ናይ ካብ እስራኤል ዕንወት ኣይወፅን እዩ ነይሩ እዩ ዝበሃል ሕጂ ግን ሓብዎ ኣብ ዘይክእሉ ደረጃ በፂሖም ስለምንታይ ድንጋፀ ይደልዩ ኣለዉ ህዝቢ ዓለም ክድንግፅ ኣለዎም ምክንያቱ ተፀላእነት ኣብ ልዕሊ ብነተንያሁን ናቱ ስርዓትን መፅኡ ዘሎ ኣብ ልዕሊ ኣይሁዳውያን ጠገለ ዘይብሉ ፅልኢ መፅኡ ዘሎ ስለዚ ይህረሙ ከም ዘለው ከርእዩ ክኽእሉሎም ምንታን ሰባት ክድንግፅሎም ስለዚ እቲ ድንጋፀ ድማ ብቐሊሉ ዝርከብ ኣይኮነን ነዚ ከምዚ ቪድዮታት ቆሪፆም ኢራንሲ ብምንታይ ከም ነመስግነኩም ጠፊእና ዝብል ጥራይ ኢኻ ትሰምዕ ብፍላይ ድማ ዒድ ስለ ዝነበረ ለንከነ ናይ ዒድ ህያብ ናተይ ዝብሉካ ይርኢ እንታይ ማለት እዩ እዚ ኣስላም ጥራዮም ዝሕጎስሉ ዘሎ ክብለኩም ኣይክልኒ ከርእየኩም ኣሜሪካውያን ሪል ኣሜሪካውያን በዚ ኩነታት እዚ ክንዲ ምንታይ ኣብ ጎኒ ኢራን ተሰሊፎም ከም ዘለው እዚ ኸ እንታይ እዩ ካብ ምሕር ናይ ነተንያሁ ትዕቢትን ነዛ ዓለምና ናይ ምብፅባፅ ሕልምናቱን ባህግናቱን ሰብ ስለ ዝሰልቸዎ ኣብ ፅቡቅ ገበሮ ንዑ ክብሉ በቃ ገለ እንተተማሃረ ክትህረም ኣለዋ እዛ ሃገር ካብ ዝብል ኢና ንርኢ ዘለና እቲ ፅቡቅ ነገር ሲቪል ሰብ ይመወት ዘይምህላው ህዝቢ ሲቪል ይቕተል ዘይምህላው ገለ ካብቲ
زحمسكاي تخال نابزي دييغو غارسيا زبال زينتري وونزلهم عبيت بومبرات نا أمريكا زلوا بوتا باليستيك ميسايل نا إيران نابزي قصو تتوكيسو نابزي قصو قرب بمخالو ولو كو انترسبت يكبر ومبر أبزي بوتا كبتع مخالو كال نتنا يكوينا دايناميكس كير وخم زلو يزن كرزلو سو دونالد ترامب كاب سبقيسو برتو زخونا متنكعتا غير لسن هيلنا رينا أبزي جي انتايب المسيلكم that while we hear from the president and from Secretary Hegseth that they have greatly degraded Israel's missile capabilities, that this is a reminder they can still strike, and it is deadly. Absolutely. انتهي لسكي حتى له تي منيستر بكلهالنا أمريكا يقولنا إسرائيل سي عبك فالنا إيران وتدروا عغمي قتيلنا ويكا داخمنا ينقلونا يسعن عقن إيران كم زي تداخمت قنير ينالو اللي حتى له سموت It's deadly. Absolutely. Look, we are looking at a reduction in strikes from the early days of this war, but not Iran's inability to fire. The reality of this conflict is that Iran is still launching ballistic missiles and drones, not just at civilian residences in Israel, but also in Gulf countries. They're targeting energy infrastructure, and they have the ability to respond when and where they want to. And so, entering into week 4 of this conflict, there is a very difficult situation ahead for the Israeli people, and Israel's Prime Minister Benjamin Netanyahu says he will continue to strike the Islamic Republic along with the U.S. planes that حجين تايد بلزلو إيران تداخي مالا كنبل أزيو كبيديو مخنياتو إيران كم زد ليا من قدي تحرم كم زلان تتكع كم زلان ولو كوا داخي منايو قلز بهالتلو أبزدلي وعلامة بزبر تعمل كحرم زخولو يوم زلو كساب حجي نبراب أي سومنا بنات ولو زلنا دما تكوينات كبيدنا خوني خيرالو أبزدلي وعلامة نايمهرا معغمي ستيل كم زلوهم يوزنقر أبزيك تصلي لو بزعباتن هقرات عرب كزارب كله I don't know where there was this question كتحطو خلاك نقرأكم يسأني لخمس آلكم يا معناته it's a very very interesting تزلوا كونتات نما جنزابو زأكل زبلوا زلوي هجي نبيك وزكم دليل لهم أتي إسرائيلويان نزو كونتات زي بخمير يولو حقرات عرب كنتاي وردو مالو تسأني لخريكم listen to this one هذا كابتي big misconception نسمع عزلنا 16 aircraft down and counting. Iran's retaliation is beginning to shake the image of unquestioned U.S. military dominance in the region. The IRGC is projecting an image of deadly precision as Iran warns that even major U.S. reinforcements, including thousands of Marines, will not go unchallenged. Is Mojtaba Khamenei's rise a sign of deeper IRGC influence in Tehran, as revenge wave has already left behind visible U.S. wreckage? إيران كابت تثبيت ناي عالمنا وصاي بزح وصيت تمص كم زلا يزنقر زلو نابنت complete air dominance كم زلو ناي سماي دومينا سماينا إيران سي كم دليتنا خنقبرو لنا خلينا يبلون يرب فولس مبل 16 نفريت زي إذا حبريتا زي كاب بلومبرج زوصاي كاب ناي تشاينا وي ناي راشا دوصاي كونه سلازي 16 نفرتي تهريمان كم زلوا نزا فيديو خقبر كله قد مساعد دي خلت ساعد محنتي ابو شمت حرموز تهرمت F-15 F-15 اب دبي كبابي كم زودغت زر فيديو لو زي ليتست حبريتا مالتيو نريو زلنا 16 نفرتي نزا فيديو كجمرا خلو خدما تمغين نمبري حمت درون دما كومو ابتناي نيكولارا بوتانا ايران زنبرت 30 مليون ليز واغا درون امريكا تحريماك تودق كلا زري كونتات رينالنا سلازي إيراناويان ساكت أيكونون زريوهم زلوا كمزي كمزيلاند وات كهز ولا كمزلوا so there is a lot of بوغن أمريكا بوغن على معرب ميديا كنجرنا زي دل بزعنا نرزلنا جن إيران كاب تثبيتنا معرب عالم وصاي زخونة حيال زخونة من قص خاستر كمزلا إن نرزلنا معرب ميديا دما حدا دعرة حدا زرباك غيرن ملحسوك عطفن إن نرزلنا what an interesting time to live is بهالزي A revenge strike at Israel's nuclear heart. The Iron Dome pierced by an Iranian rocket. Wrecking the town of Dimona in southern Israel, the damage and injuries severe, but the nearby nuclear research centre reportedly undamaged. Iran claiming its payback for Israel striking at its main nuclear site. Iran's Atomic Energy Authority claiming there's no country was لهم تي زي بأستراليا زحلف زل ميديايو سلزي هذا نجار نتصور كوينلو تي نحنا كابكالوت سورسس نمسألكم ترى كونه تمين ستريم ميدياون تقبل نوعه نتحبريتا نابتكونتات كم حلال فوق جميرو له سلزي كابز كتسيلنا نابينا خناتو دونالد ترامب زقبرو زلون نابتنا يكون طبعا كوينات كن حلفينا دحريو نابتنا هجرات عرب سجري
is threatening an enormous attack on Iran's energy infrastructure if Tehran doesn't allow free navigation through the strategic Strait of Hormuz. CNN's Eleni Jokos joining us live from Dubai. Eleni, Donald Trump then threatening Iran with an enormous punch on Iran's energy infrastructure should Tehran not, quote, open the strait within 48 hours. It's not at all clear whether Iran will heed that warning. All signs are that they won't. The impact of that choke point and the effect of a shutdown in هجي انتهينا نسمع زلنا دونالد ترامب أوشت 48 ساعات إيران نتي وشمت حرموز انت لي كفيتاتو كتفاية كنتفاعكم من هذا عينتو متن قطعي بزلت وشمت حرموز بهال زلو ازتري وزلو هميو سلازي ازي مسمرنا ينقدي سلمتك 48 ساعات يللو مغنيات سنبت سلازخونه لومي نزا زربازيا I think كاب almost كابابي 12 ساعات حليف له خوني زي ما تنقطع كاب زوت زي حساب سوني يزر زلسو مغنياتو ستاك ماركت كخفت كل حد عبي كراش كقاطم سلازغل تندادن اللي على تزنيو ستوك ماركت دمان دونالد ترامب سبات يموتو يتميو يتمو زغد سيكون ستاك ماركت is very important to him that's why دما market is أزيوم تسألوا تيمنعوا كريبتو ديو ستوك ماركت ديو ورك ديو كله تمنا investment real estate ديو أقدس يمنعوا سلازي نعطي منتون تايواني heavily invested سلازخونكو دونالد ترامب ننبسك بالنزنة قرات كغيرو سلازخوني ستيل سنعوا أنا invest يزقبر سلازخو ستيل I'm buying شيء أي لونج سابجي ولا أقرقرات يهالو تعداقا تجزيه زلهم كما أنت دلي هون قبرو ناتكم وساني جن دونالد ترامب أمود داتا سعيرو كأخوات أي مثلا نجد كابزيا حساو سلزوغني زربا غيرو دي قالو غيرو كوت سخلي ناتكون تاد ما كرغاغوي مغنياتو نسب عالم سلز حل دا يكون نجبو نقطبو سسع سلزوغني now let's go back إيران تاي تدللا نسن تاي بلالو انتاي قد تسألوا كون زغل قطبا سمعوا A lot of corporates are really worried about what it's going to do to earnings down the line, and this is why we're starting to see a lot of concern coming through, and even in the markets and the equities. But just focusing on President Trump's line on if the Strait of Hormuz is not opened within 48 hours, that he's going to hit and obliterate power plants, and he's going to start with the biggest power plants in Iran. So clearly giving them an ultimatum. Iran, for its part, coming up with a statement today saying that all vessels can pass through the Strait of Hormuz as long as they're not linked to what they say is the enemy. So we're talking about US and Israeli link. سلازي إيران نتي تحديد ناي دونالد ترامب بفتصوم دمبرت كبلهم كم زي كالن بزبرت أمان قديك هرموم مخانو مسنقرين ساتهم دما نتي وشمت حرموز عسينا كويا لنان من البادي تردع كاقيكون نعاقا نتوم ناتكا نايت يوناويان دقفتن نزخوني نعسينا زلنا بر أفدق بحري كفوتي زلو نعا مسانا كسما مع نزخل نحلفو لناينا سلازي كاباخا فرحنا نغيرو نقر يلن انتحريم كاننا أبرتعنا كنهرمينا نزن هجرات عرب ما أزينا كنهاسينينا أمنتاي كنهاسيننا إلو مالو مجمريا نا إنرجي بوتاناتهم كانت فوينا قبل إليو ناي ماي متصاري بوتاتاتناتهم كانت فوينا سالساي ناي تكنولوجي بوتاناتهم ويكا ناي كوميونيكيشن اي تي زخونه سيرفرس يكون كالو كله نزي كانت فوينا سلازي نسخا قبر كاي وحده يكون زلو نحنا دما نقبر لنا إلو مالو سلازي دونالد ترامب حد عبريسكي كوسد. By the way, تاي زبل زربان سمع لنا أبزي درجة دبس حساباتنا بايم زود كزلو دونالد ترامب نيكولر كتكم إسرائيل سي نيكولر كتكم كم زخونتنا زرب زلو زي تايم زول زلو زي إيران just breached Iron Dome سلازنا تي نايم كلا خلي أجباب ناتهم سيرات الله مهنياتو زي حجت تكسوز الله hypersonic missiles اتي ايرون دوم نا اسرائيل يكون ولا تعرض بحال انترسبت غبر هيكل نزلو سلازي نا ايران نيكولار فاسيليتي كرم تجميرو اسرائيل مالت كاي مسمرنا تا كون خليزي سلازي انتي كغاطم خل كابز زقصل دحلكا وات كامس next step by step حارب step 1 Israel faces the most dangerous decision in its history. Dimona is not just a building, it is a nuclear program. Hitting it is Iran saying we can reach what you thought was unreachable. سلازي step 1 إيران نتديمونا زبال ناي نيكولار بوتا ناي إسرائيل كتحرم مدفارها من إسرائيل تابعنا زحبا بوتا يبلكون يمزبلوهم زلو بقلت يزبال زلو سلازي نتزعبي يسخاتكم بزبالة التكنولوجيا كلاغلو لبوتا نعوك نهاربن تغيلنا كل نقر نحنا كنهارما زي نخل بوتا يلي المالتي هجي تقمتال step 2 تاي إسرائيل war cabinet debates the Samson
option ማለት እዩ this is not a theory this is now a live scenario if Iran can hit Dimona it can cause a radiological event that is an existential threat step 3 Iran escalates deliberately to force the choice they are not stopping waves of እጅንታዩ ዘርእየና ዘሎ እዚ እቲ ጉዳይ እስራኤል እንታይ ክትገብር ትኽእል ምክንያቱ ኣብዚ ንሪኦ ዘለና እስራኤል ናይ ኒኩለር ቦቶም ክህረም ዝኽእል እንድሕር ኮይኑ ንሳቶም ግብረ መልሲ ንክህቡ ክግደዱ እዮም ምክንያቱ እቲ ሕቶ ፅቂልካ ዶ ሓደ ክከላኸልዋ ይክእሉን እዮም ዘሎ ኢራን መመሊሳ እንተበርቲዓ ድማ እቲ ኒኩለር ንእስራኤል ንኢራን ክሃርሙ እዮም ሒዞሞ ዘለዉ ኣቦቱ ከሎ ንእስራኤላውያን ከም ዘጥፍእ ግን ክትገብሮ ትኽእል ኢራን ማለት እዩ ስለዚ ክሳብ 9 ዝኸውን ኒኩለር ዎርሄድ ከም ዘለዎም ናይ ኒኩለር ሚሳይል ከም ዘለዎም ግን ርግፀኛ ገሊዩ ኣብ ሰብመሪንስ ከም ዘሎ ፍሉጥ እዩ ስለዚ እቲ ኒኩለር ኣቦቱ ከሎ ንሕራሪማቶ ኢራን እውን ዝዓበየ ዳመጅ ክትፈጥር ትኽእል እያ ስለዚ እቲ ኩናት ክጅምር ከሎ I'm sure ክኸውን ኣይክእልን ግን እስራኤል ከም ኦፕሽን ኒኩለር ክትጥቀም ከም ትኽእል እንተወሓደ ታክቲካል ኒኩለር ዝበሃል ስትራቴጂ እንተዘይኮነ ዋላ ታክቲካል ክትጥቀም ከም ትኽእል ብዙሓት ሰባት ይጥርጥሩ ኣለው እዮም ምክንያቱ በዚ ሕጂ ዝኸዶ ዘሎ መንገዲ እንተሪና እቲ ኩነታት ኣዝዩ ከቢድ ክኸውን ከም ዝኽእል እዩ ዝነገር ዘሎ ብደረጃ ቁጠባ ክረአ ከሎ if Israel does activate a nuclear doctrine every Gulf state every NATO ally every world power intervenes instantly and the war becomes global within 48 hours ስለዚ እቲ ኩናት ናብ ኒኩለራዊ ክቕየር ተኮይኑ ካልኦት ብዙሓት ሓይልታት ክኣትውዎ ክፍትን እዮም ነዳዲ ንሰማይ ክትኮስ እዩ ካልእ ኩሉ I don't know እንታይ ከም ዘጋጥም there's going to be all sorts of scenarios and ንጥፋት ዓለምና ድማ እቲ ክኸውን ዝኽእል ዝበሃል ዘሎ ሓደ ካብቲ possibilities እዩ እዚ ከምዚ ኢሉ እናሃለዎ ከሎ እስራኤል ድብልዎ ዘለዎ ከስማዓኩም Stand the strategy. The strategy is to shoot on civilian populations in order to increase the number of civilian casualties. We had here actually a miracle that the number, seeing the destruction all around, that the number of casualties was relatively low. We had also yesterday, as you know, in Dimona, another attack. In both scenes, we have children that was severely injured. Here. ከም ትሪእዎ ዘለኹም ሚኒስትር ጉዳያት ወፃኢ ናይ እስራኤል እዩ ዝዛረብ ዘሎ እንታይ እዮም ክብሉ ዝፍትኑ ዘለዉ ሲቪላዊ ገዛውቲ ተሓሪሙ ከምኡ ድማ ኣብ ናይ ሲቪላውያን ዕላማታት ብምህራም ህዝቢ ሲቪል ክቐትሉ እዮም ዝፍትኑ ዘለዉ ኢራን ገበናት ናይ ኩናት ይፍፀም ኣሎ ገለ ክብሉ እዮም ዝፍትኑ ዘለዉ ኣሚን እስራኤል ሕፍረት ዘይብሎም ሃገር እዮም ሕፍረትን ስክፍታን ኣይተፈጥሮምን ወይ እውን ምስቲ ናይ ሳይንስ ምዕባለ ዘለዎም ኣብቲ ቆልዑ ከለዉ ነቲ ናይ ሕፍረትን ናይ ስክፍታን በንቂሶም እዮም ዝኣልሎም እየ ዝብል ምክንያቱ ንቀዛ እንታይ ከም ዝገበርዋ ዝዝክርዎ ይመስለኒ ኣብ ቀዛ ከምኡ ስለ ዝገበሩ ከምኡ ክወርዶም ኣለዎ ኣይኮነን ግን ቁሩብ እቲ ሚድያ ክላገፀሎም እዩ ዝውዕል ዘለዎ ቁሩብሲ ኣይተሓስቡን ዲኹም ትማል ሓደ 2 ሚልዮን ህዝቢ ዝቕመጦ ከመይ ዝበለ ከተማን ፓላሶታትን ሑፃ ጌርኩም ወዲኹም ብዛዕባ ሲቪልን ብዛዕባ ህዝብን ዘይተሓልዩ ሎሚ ድማ ኣብ ውሽጢ 2 ሰሙን 3 ሰሙን ኣብ ሊባኖስ ልዕሊ 1000 ሰብ ቀቲልኩም ነቲ ሊባኖስ ዝበሃል ሑፃ ክትገብርዎ ትውዕሉ ዘለኹም ብኸመይ መንገዲ ናብ ነብስኹም ክመፅእ ከሎ ግን ፍሉይ ናይ ደቂ ሰባት መሰላት ወይ ዎር ክራይምስ ወይ ከዓ ሂማኒቲ ብላብላ ዝብል ዘረባሲ ብኸመይ ክጥቀምሉ ይመርፁ ዝብል ብዙሕ ሰብ ዝግረም ዘሎ በዛ ኣካይዳ ናቶም ኤቭሪ ታይም እስራኤል ድንጋፀ ንክሓቱ ከለዉ ዳርጋ ብግምጣል እዩ ድመፆም ዘሎ እቲ ዘረባ ምክንያቱ ንስኻትኩም ክትግሱ ከለኹም ትሕጊ ንማንም ዘይምልከት ባይ ዘ ወይ እስራኤል ኣብ ኢራን ትገብሮ ዘላ ዕንወት 10 ዕፅፊ ነው 100 ዕፅፊ ናይ ዝንሪኦ ዘለና እዩ ገለ ዓይነት ዕንወት እያ ትፍፅም ዘላ ከተማታት ህንፃታት ኣይዶኖ ከባቢ 17,000 ዲ ዋላ ልዕሊኡ ኣይዶኖ ክንደይ ትቁፅሪ ሕጂ ዝክሮኒ ናይ ሲቪላውያን ህንፃታት ሑፃ ጌራቱ ከም ዘላ እዩ ዝንገር ስለዚ እስራኤል ብሩኽ ሓይሊ ወይ እውን ናይ ሰላም ሓይሊ ከም ዘይኮነ ኣብዚ ግዜ እዚ ብዙሕ ዲስካሽንን ዘረባን ዘድልዮ ኣይኮነን ሕማቕ ንምግባር ናይ ሕማቕ ምግባር ቀዳሞት ሊቃውንትን ኣብቲ ቅድሚት ዝስርዑን እዮም ስለዚ ንሳቶም ክገብርዎ ከለዉ ኖርማል ገይሮም ኣብ ነፍሶም ክወርድ ከሎ ግን ከይሓፈርካ ሰብኣዊ መሰላት ትግበር ኣሎ ኣብ ሴኪሪቲ ካውንስል ድማ ሓደ መጋባእያ ንክግበር ኢመርጀንሲ ሚቲንግ ክግበር ገይሮም ኣሎ ምክንያቱ እቲ ኣብ ልዕሊኦም ዝወርድ ዘሎ ይስምዖም ስለ ዘሎ ናብ ዓረብ ንዝገር ሕጂ
Qatar's interior ministries announced that 6 have been killed in a helicopter crash off the coast in Qatar's territorial waters. Apparently, there's still one person still missing, whose status is unclear. Earlier, Qatar's defense ministry had said that the helicopter had crashed after suffering a technical malfunction during a routine duty. Saudi Arabia is ካልእ ኣብ ቀጠር ሄሊኮፕተር ናይ ወታደራዊት ሄሊኮፕተር ኣብ ዕዮ ከላ ተሃሪማ ወዲቓ ይብልለው እቲ ምክንያት ኣብ ስራሕ ከላ ቴክኒካዊ ፀገም ኣጋጢሞ ኩልኩም እዩ ደሴም ዘረባይ ቴክኒካዊ ፀገም ኣጋጢሞ ጥራይ ዝበሃል እቲ ቴክኒካዊ ፀገም ከመይ እቲ ጉዳዩ ድሓን ግን ብዝኾነ ኣብኣ ዝነበሩ 6 ሰባት ከም ዝተቆትሉ ይንገር ኣሎ ካብ ቀፂልካ ናብ ስዑድያ malfunction during a routine duty. Saudi Arabia has given the Iranian military attaché and 4 other diplomats 24 hours to leave the country as Iran keeps up attacks on its Gulf neighbors. The Saudi Ministry of Defense saying armed forces have intercepted 1 missile while 2 others hit an uninhabited area. Kuwait and the United Arab Emirates have also been carrying out several interceptions. Al Jazeera's Sim Basrawi is in ስንታይም ዝብሉ ዘለው ስዑድያ ድማ ብግዲኣ ኣብ ዳርጋ መብዛሕትአን ሃገራት ዓረብ ክረማ ስለ ዝቐነያ ስዑድያ እንታይ ትብላላ ዲፕሎማት ናይ ኢራን ብህፁፅ ካብቲ ሃገር ንክወፁ ኣዚዛላ ዳርጋ ስዑድያ ካብ መዓልቲ ናብ መዓልቲ ናብ ኩናት ገፃያ ትደፍእ ዘላ ዝሓሰበሎም ግድሎም ናይ ዒድ ዝገበርዎ ቪድዮ ኢሎም ደውፅዎ ክርየኩም ስዑድያ ኦልሞስት ናብ ኩናት እያ ኣትያ ዘላ Across the world celebrated Eid al-Fitr on Friday. Saudi Arabia's Ministry of Defense posted a message that was anything but festive in its subtext. The video, posted on the kingdom's official defense ministry account on X on the eve of Eid, showed the kingdom's military forces in what observers described as a pointed display of readiness, a deliberate choice of imagery for a religious holiday greeting that traditionally features celebration rather than combat capability. The timing and tone were not accidental. The message lands at the end. ኣብቲ ናይ ዒድ ቅንያት ስዑድያ ሚኒስትር ምክልኻል ናታ ኣብ ሶሻል ሚድያ ፖስት ዝገበሮ ዝትርእይዎ ዘለኹም እዮም ስዑድያ ንኩናት ድልውነት ከም ዘለዋ እዚ ድማ ንኢራን እዩ መልእኽቲ ክኸውን ዝኽእል ምክንያቱ ካብ ግዜ ናብ ግዜ እናረሰነ ይኸይድ ስለ ዘሎ እቲ ኩነታት ንኢራን ሓይሎምን ድልውነቶምን ከርእይዋ ይፍትኑ ኣለው እዩ ዝበሃል ዘሎ ንጥፋእታ ዝበላ ንጥፋእተን ዝበለን ሓሪእሲ ምስ ነፋሲ በኣሳዲ ዝበሃል ስቕኢልካ ነዛ ኩናት ተሰቲርካ እንተሓለፍካያስ ወደይ ክሳዕ ክንደይ ከቢድ እዩ ምክንያቱ ኢራን ነቲ መንከማይ ባህሊ እስራኤል ከምኡ ድማ ካብ እስራኤል ሓሊፎም ድማ ንዲሞና ነቲ ናይ ኒኩለራዊ ቦታ ናቶም ከምኡ እውን እቲ ናይ ሓይል ኣየር ናቶም ከምኡ ድማ ቤንጋሪዮን ኤርፖርት ከምኡ እውን እቲ ናይ ኣብ ሃይፋ ዘሎ ፓወር ፕላንት ናይ እስራኤል ንዝሃርቡ ዘለው ኢራንሲ سعودية زعكل هاجر سجس نيران نكفراره له وتهدراوي عقم كريم فتانوسي مان هندعمت شم تايم مخنبلينا زين هاجرات عرب نتفاتن بعلن دي صراحة زلوا خوينو دي تسمع كان عيكم وين يسمعن زلوا جمالهم عيزهم كوتسو عيدلين يوم زلوا ممليسهم نبتا شجر كأتو يوم زدلي زلوا تا شجر سي هو خلاد اللو خوين يسمعن مغنياتو إيران أبكبيد مدرخ يا زلا ما هي لاو كنا تاتي دماغاتي مو زلوا እቲ መንግስቲ ኣብ ኢራን ዘሎ ናይ ህላወ ፈተና የጋጢሞ ዘሎ ዝኾነ ይኹን እንስሳ ይኹን ሰብ ወይ ዝኾነ ፍጥረት ናይ ህላወ ፈተና ኣብ ዝመጾ ከቢድ ነገር ስጉምቲ እስኻ ክትግምቶ ዘይትኽእል ውሳነ ክውስን ይኽእል እዩ ስለዚ እዘን ነገራት ዓረብ ድማ ኣብ ከበይ ዝበለ ኣብ ቤትሮ ዝቕመጡ ህዝቢ እዮም ቤትሮ ልክ ኣብ ቤትሮ ዝቕመጡ ህዝቢ እዮም ምክንያቱ ሰብ ንኽነብር ማይ ዘድልዮ ማይ ናቶም ድማ ብቐሊሉ ክዕፆ ዝኽእል እዩ ስለዚ ኣብ ቤትሮ ዝቕመጡ ህዝቢ ክነሶም እምኒ ንምድርባይ ይህወ ከለዉ ካልኣይ ድማ እምኒ ንዝድርቢ ኣሜሪካ ድማ ኣብ መሬቶም የንፀባርቑ ኣለዉ ስለዚ this is going to be I hope ሕማቕ ኣይውድእ ንኸውን ግን ናይ ብሓቂ እዚ ኩነታት ብኣዝዩ ሕማቕ መንገዲ ክውዳእሉ ዝኽእል ተኽእሎ እውን ይረአ ኣሎ ስለዚ ሓደ እቲ ስዑድያ ሕጂ ቁሩብ ኮንፊደንስ ገይሮም ኣለዉ እዮም ምክንያቱ ብዙሕ ናብ ዓዶም ዝተተኮሰሲ ኢንተርሰፕት ክንገብረኪ ኢልና ዝብል እምነት ኣሎ ብዙሕ ኤር ዲፈንስ ሲስተም ናቶም ብዙሕ ነገራት ክከላኸል ክኢሉ እዩ በተገይን ክከላኸል ክኢሉ ማለት ካብ ናይ እስራኤል ንላዕሊ ከምዘይኮንካ ንሕና ከማ ተረዲና ለዚ ጉዳይ እዚ እዚ if they can hit እስራኤል ኢራን እስራኤል ኣዝዩ ርሑቕ ካቦም ንእስራኤል ክሃርሙ ዝኽእሉ እንድሕር ኮይኖም ንዓኻ ንክሃርሙኻ ከቢድ ክኸውን ኣይከልኒ ብፍላይ ድማ እቲ ናይ ነዳዲ ቦታ ናትካ ኤግዛክትሊ ኣብቲ ፊቶም እዩ ዘሎ ስለዚ በዚ ንሪኦ ዘለና ኩነታት እቲ ጉዳይ መመሊሱ እናተበላሸወ ናይ ምኻድ ተኽእሎ ኣለዎ እዩ ዝበሃል ዘሎ ሃገራት ዓረብ ድማ
መመሊሶም ናብቲ ወጥሪ ክኣቱ ዝደልዩ ዘለዉ እዮም ዝመስሉ በቲ ሓደ ሓይሎም ከርእዩ ደልዩ ኣለዉ መስለና ኣነ እቲ ኣለና ዝብልዎ ኣፅዋር ገለ ቁርብትለይ ተኪሶም ገለ ከርእዩሉ ይደልዩ ዘለዉ ይመስለኒ እምበር ኣብ ሓዊ ቀሪብካ ከለካ ነገር ትፅውዕ ኢኻ ድሓንዑ ንግደፎ ክፅንሕ ኢልና ተመሊስና ነዚ ናይ ሃገራት ዓረብ ክንሪዮ ንበይኑ ክንሪዮ ክንፍትን ኢና እምበር እስራኤል ስንካሊእ እያ ተጠንቅቕ ዘላ ኣብዚ ስምዑ ballistic missile with a range of 2,500 miles towards an American target on the island of Diego Garcia. These missiles were not intended to hit Israel. Their range reaches the capitals of Europe. The full scale and capacity of Iran's ballistic missile program has long been the subject of debate. Today, some of those questions have been answered. It shows that the radius of action Iran has is much bigger than people thought. It brings potentially European cities into target range, unlikely as I think that is at the moment. And it certainly complicates the job of missile defense across that area and focuses the thinking of European countries. ሕጂ እቲ በዓል ናይ ኢራን ወተሃደራዊ ዓቕሚ ካብ ትፅቢት ናይ ኩላትና ወፃኢ ኮይኑ ኣሎ እዚ ማለት ድማ ኤሮፓ ብዙሓት ከተማታት ናይ ኤሮፓ ኣብቲ ሬንጅ ናይ ኢራን ኣለዉ እዚ ከማን እቲ ሕጂ ዘፍለጡና እዩ ካልእ ንዓና ዘይነገሩና ኸ እንታይ ክህልዎም ይኽእል ዝብል ዲቤት ዝለዓለ ሰንትራል ስቴጅ ሒዙ እዩ ዝቕፅል ዘሎ ኣብዚ ከርእየኩም እቲ ዘረባ ዘሎ እንተቲ ሃገራት ዓረብ ናብቲ ኩናት ይጎያ ኣለዋ The intermediate range ballistic missiles in Diego Garcia that Trey mentioned, 4,000 kilometers from Iran. That was an escalation that not only stunned the U.S., but the entire world. Because Iran had not publicly stated that they had anything that could go more than 2,000 kilometers. And yet here now we know they have two 4,000 kilometer range intermediate missiles that fortunately did not impact anything, but it's a warning. It's a message that they have these capabilities that they didn't publicly state. In fact, under President Obama's JCPOA, there was no restriction on Iran's missile capabilities. They said they weren't building. ብሓፈሻ ከም ትሪእዎ ዘለኹም ኢራን ኣሰንቢዳቶም ኣላ ምክንያቱ እቲ ናይ ኢራን ሚሳይል ናበይ ክበፅሕ ከም ዝኽእል እዮም ዝብሉ ዘለዉ እቲ ሬንጅ ናቱ ንብዙሓት ከተማታት ናይ ኤሮፓ ንኣብነት ሎንደን ኣብቲ ሬንጅ ከም ዘላ ንርኢ ኣለና ቲንክ ኣብቲ ሬንጅ ኣለዉ ድዮም የብሉ የለውን እስከቲ ኪሎሜትራት ክንሪኦ ከለና ብኸመይ ሰሪዖም ኣለዉ እቲ ናይ መወዳእታ ፒንክ ዘሎ 2485 ማይልስ እዩ ደን ድሕሪኡ ዘሎ ድማ 1800 ማይልስ ስለዚ ኣብቲ 1800 ዘለዋ መን እየን ከባቢ 4000 ማለት እዩ በርሊን ኣላ ኣብኡ ሚኒክ ኣላ ናይ ጀርመን ማለት እዩ ሮማ ኣቡላ ስለዚ ኣብተን ሕጂ ክሳብ ሕጂ ተፈሊጠን ኣብ ዘለዋ ብዙሓት ከተማታት ታርጌት ክኾና ከም ዝኽእላ እዮም ክነግሩ ዝፍትኑ ዘለዉ እዚ ድማ ኢራን ናብዚ ቦታ እዚ ክትበፅሕ እንድሕሪ ኮይና መብዛሕትኦም ሃገራት ኤሮፓ ድማ ነዚ ሚሳይላት እዚ ኢንተርሰፕት ክገብር ዝኽእል ቴክኖሎጂ የብሎምን ስለዚ ክሳብ ክንደይ ቅልዑነት ከም ዘለዎምን ሃገራት ኤሮፓ ኣመና ክሸቕረሩ ከም ዘለዎምን ኢና ንሰምዕ ዘለና ብግምጣሉ ሃገራት ዓረብ ኣብዘይ ዋፅን ሸብዳዕዳዕ ይኣትዋ ከም ዘለዋ ኢና ንርኢ ዘለና ኣብዚያ ሓንቲ ዘረባ ኣላቶም እንታይ ይብልዎ መስለካ ዘረባ ተሕቶ we're so used to talking about the laser-guided missiles that the U.S. drops that are very targeted, that go through a bedroom window. Obviously, this was aimed at Israel and loosely aimed at a neighborhood. How specifically targeted was this missile that landed last night? So the Iranians have the ability to enter in coordinates in these ballistic missiles and target specific areas. This was not a cluster munition. This was a direct impact of an Iranian ballistic missile, and it caused a significant amount of damage to these homes in this area. At least 100 people injured in this one specific strike. ሕጂ እንታይ እዩ ትሕቶ እንተሪኢኹሞም ቲንክ ፎክስ ኒውስ ሾካቲዎም ኣሎ ክንብል ኣለና ከምዚ ዓይነት ሓበሬታ ከውፅኡልና እንተኮይኖም ናይ ኢራን ሚሳይላት መኣዝኑ ዘይፈልጥ ሰው ኢሉ ኣብ ሃንድ ኣብ ዝኾነ ቦታ ክወርድ ከም ዝኽእል ኢና ንፈልጥ እቲ ሚሳይል ናቶም ምክንያቱ ፅቡቅ ዝኾነ ጋይደንስ ወይ ከዓ ትክክለኛ ዕላማ ናቱ ክሃርም ዝኽእል ስለዘይኮነ ክሳዕ ክንደይ ከምኡ ነይሩ ኢሉ ምስ ሓተቶ ኖ እዚ ባሊስቲክ ሚሳይል ልክ ዕላማታቱ ክሃርም ዝኽእል እዩ ዓብዩ ካልእ እውን ኣለዎም ክላስተር ቦምብ ዝበሃል ንብዙሕ ህንፃታት ክዕኑ ዝኽእል ግን እዚ ልክዕ ታርጌትድ ኮይኑ ዕላሙ ክሃርም ዝኽእል መጥቃዕቲ ኢና ንርኢ ዘለና ኣብ ብዙሕ ቦታታት ድማ ዓብ ዕንወት ከውርድ ክኢሉ ኣሎ እናበለ ይዛረብ ስለዚ ኣብዚያ ሓንቲ ዘረባ ነይራ ነቶም ሃገራት ዓረብ ኣብዚያ እዚያ ጓልያ ተሓቶ መስለኒ ኣብዚያ ስምዕዋ desalination facilities or do they feel they have enough protection on their own and with the United States and Israel to prevent anything really sort of damaging in terms of their ability to survive?
The short answer is no. There is not enough protection for these Gulf countries and the energy infrastructure there. And we saw last week the Iranians targeting the Ras Laffan facility. This is the largest liquefied natural gas facility in the entire world. And the Qataris came under direct fire, and it took out 17% of their exportability. And so as this war continues, there will be an ongoing threat to Gulf countries. And as Israel's prime minister spoke about today, the possibility that these countries get more directly involved in protecting the Strait of Hormuz. كم دريو زلنا انتي زبل زلو نزن هجرات عرب ك نتن مشاركتنا هجرات عرب انتي كجات من خل زبل لا زي ولا حنطق قبروي كولونيوم زي أكل مكل غالي بلومن كم زي بلوم كواب زي حلفون رينانا ني إيران انتي جر ني ناي قطر ناي إنرجي بوت انتي جر عمر يخم يركم سلزي ناي نفسن كلا خلالو زخلا أقول عقب لوان كنبلاين خلينا نابليزم اللي سلا زلو سلزي تكونتات نهجرات عرب ساكن ديك خبت كم زغل درو بزو حدا قاندي زور دوم زلو بزون سمعوه. Into this war that tried to stop it in the first place have described conflict as expansive. The longer it goes on, the bigger it gets. And we saw that reporting from Doha. It was noticeable the amount of military aircraft in the sky, including helicopters. The volume of it went up. And when you have an expansive conflict like this, the risk of technical malfunctions, the risk of accidents also goes up. And that's what we're seeing here today. Qatar's Ministry of Defense did announce that there was a routine mission that crashed in the state's territorial to defend, say, U.S. bases in Ali Al Salam in Kuwait, Al Minhad in the UAE, Al Dafra Air Base in the UAE have been targeted by Fatah Qadr and Imad missiles. This is an indication that, again, the conflict is evolving. انتايو زبل زلو إيران نبزح علاماتات نا أمريكا تحرم كم زلا أبزح بوتاتات نا أمريكا بيزس أب قطر أب سعودية أب بحرين أبزح بوتاتات تحرم كم زلان وتصيتاوي مدقعة تكايد كم زلان يزنقر زلو سلازي حدا نجر نصور كوينو لو إيران كابتن السومز صبي وازنبرو وزع يزخونه عقمي حزا قريبا خمزلان نزيد ما ولا حنتخ قبروا كم زي كل زلون أب استراتيجيكاوي علاماتنا وتهدرا بيزاتنا أمريكا يكون كاوزعي أبتنا يكون طبعاوي علاماتات يكون كالب بفلاي دما نزن هاجرات عرب دبي بفلاي جون بزح بوتاتات يرم الله كم زلو زري ملكتات نرلنا سلازي زكوينات زي مت الناس في حز خده متأنو تكويناتنا خبدك خيد كم زغلينا نرزلنا مودة دما يا من زكوينات زي من زيادة كعوة اليو منيو زيادة كاب زكوينات زي كهسة زغل مني كتقف زغل بحجينا كنريوغن هاجرات عرب أبزو قدايزي كبت زبالي فتنا وريدوان كم زلون كابز فتنا زين خوات آدما I don't know تايكو قبرالون I really don't know تكونتات قلنا عطاتهم كبت زبالي كخون كم زغل يزنقر زلو ده حنت فيديو نيراتني تيقال في ستيتس بفلاي ناي هلا واحد طبت حدا كنريو خلنا بخالي من قد دما تنريو زلنا قداينا عطاتهم أبزو نيراس كزيا مثلا كذا اسموها and replace the importance of the flows that go through the Strait of Hormuz. We're talking about an unprecedented disruption in the oil industry throughout history. We're kind of living through the worst case scenario. Gulf countries, they're already thinking about plan B and C and D to first mitigate the impact of this crisis and also not to fall hostage of any similar or recurrent event that might happen in the future. The Strait of Hormuz has become the center. هجي كم ريوز لنا زين هجرات عرب بفلوي فتنان دي وريد وندلو إذا فتنا زدما بخميك سجروين تايجو جبراين نجزي زقدف كينو تي كابكالوت زبرت فتنا نعتاتهم ياقاتي موامزلو سلزي هذا تي وش متحرموز تعطي لك نبل كلنا انتاي بالك Just another vessel. تي وش متحرموز تعطي لك نبل كلنا زخونه يكون زعات ويز وتسيلن سلزي بزح نجر كشطو زخلو كاباتهم كبويد وتس ناب هجرات أفريقيا يكون ناب كالد ما بوي خير نيرو إن كل لاي ناباتهم زعتو سلزي لاي قطر يلقى بحرين يلقى كويت كتريهم كلها بزي مسمر زيز وش متحرموز عمنا قداسين عتاتهم سعود عرب كابغا بحرون سلزلو كمون عمان جي تكونتات نابرت عز خيط سلزلو أمريكا دما أفرارها نتي إيران زبهال أبتن السومز دليو تأتوي اللان سلزي قال حزبي كابتي كلام مبرق زبلو زلو انت سمعك تتحسس بنا وكود أن تخيل تراي مفتاح كما تزغل كتبل تخليها. Can we just address the elephant in the room? Can we just forget politics and just talk common sense? It's not that Iran attacked Israel, it's that Israel attacked Iran, and that our region, so the GCC, United Arab Emirates, Saudi Arabia, Kuwait, Qatar, Oman, Bahrain, all told the US that we don't want this war because we know that we're going to get dragged into it. Can we just understand that Israel is creating a big problem in our region? Can we just understand that these people do not want good for us? Yeah,
زودي مچم كاب اماراتي غير وايم زبل زلو بت كومن سنس يزارب مالت زي كوينات زي نحنا ايدلناين نبانا امتيوم لو بتحتو جن نحنا كنودق دليونا لو اني يوم الله كنبل نخل حسيدوم الله كنبل نخل اما وداتا جن هاجرات عرب تتعايزنا نتفق لنا ابزي كوينات ناتينا نتفق لنا انت وحدث ابزيا كنسما معي نخل اسرائيل يقول امريكا اني يوم الله كنبل نخلينا هاجرات عرب صبغ سلازن خليج صبغ يقدا سلازلو كتبان صبغ سلازلو نكتفونا إلهم كم استبقسوا انت وحدون نابو كنسما معي نخلن اي سمامعونيهم سوري بين غاي غزلها مغنياتو الساتو نابتو كويناتاتيوم نيران كانوا دق قبليهم زفتنو زلو I don't know اتي هاجرات عرب انتي عنيدوهم زلو بزح كنزاربين نخلينا حجون انت غني حدنت كيروم تكوينات من يبقسولو نمنتا علامه كابنا ابو تقطرت بحال هاجر ابت مغلصيات ناتا بزو كوينات زي نمن كم زربح تردينا له نمنتا علامه تجميرو ناجندا ناي منكا خمس سرح تردينا له لهم شو ما يتقصون نتنياهو كابزو كوينات ذكر ربح زغل زتنبه زربايو انت غني ايران فتو وصلو نهيلا وفتنا مصين سلازلو انا زكا على نخغبري بزي قدس نمن بزي قدس من ابزو كوينات كاتي فتنالو كله فتاون صلاين ابزناتي كداي كاتو تجميرو كلكمه زعينتو زربايات زرب زلا بزي ملكع دما تكونتات كاب غزي ناب غزي نابرت اي قيدالو اتنقدي مسمرنا ينقدنا عالم كومبليت تعاسيلو ايران زي تفكرلو بزي كحلف ايكلنيو كحلف تقينو دما بفقادنا ايرانن دليتاتن قدم كونتنا ايرانن مس دمال طراي كحلف زغل قال كابن بوصاي خدا زفتنا مراخب ويون قال كلوا خلوا دما وليعون كم زقتفون ابزون كريكم خلي تريوز اللغميو للعسرة زبصحة مراخب تحريما كم زلوا كساب حجي اتزعابي كفال دما حجي دبهال دلو دما اتي حوت زبهال نابتقيم ايدوك اتن تجميرو ويون تكباراو سقوم تكوست تجميرو اتكونتات كابز حجي زلو نابز قدده خيط كسقر كم زخلي زنقر زلو سلازي the situation is very very volatile كاب غزينا تغيره انها تبلاشو وزخي زلو كونتاتنا نرزلنا احنا لما نعنا تخاتلنا كنغركم هنا تاقد سنتنا يزي كوينات ناب قرن افريكا ناب قي بحري بخمي يمص እቶም ጎረባብትና ብፍላይ እቲ ናይ ብልጽግና ኣዳኻሪ ስርዓት ንጥፍኣቱ ዝቀላጠፍ ዘሎ እንታይ ክገብር ይኽእል ናብኡ ክንከይድ Obviously, Ethiopia is a large country, large economy, but it does need its own direct sea access. I've been on the record. I've been on this kind of media repeatedly. I don't think it's fair, on one hand, for Ethiopia to be landlocked, but I don't think it's legal either for Ethiopia to be landlocked. Okay? For historical errors, we gave up our port. It was a big historical mistake to give up Assab. Now, how we can now, use Assab, what modalities can that be something Ethiopia can have access to directly? That I'll leave that to the experts. From an economic perspective, which is what you're asking me, because I focus only on finance, investments, money management, investment banking. I mean, that's our area. But today you can't separate geopolitics from economics. ያልተደረገ ነገር የለም። የኤርትራ የነጻነት ጥያቄ በብዙ የኢትዮጵያ ጠላቶች ዘንድ ተደጋፊ የሆነው የነጻነት ጥያቄ ስለሆነ ሳይሆን ኢትዮጵያን የባህር በር የሚያሳጣ ጥያቄ ስለሆነ እና ኢትዮጵያን ከባህር በር የማሳጣት በ40 ኪሎ ሜትር ርቀት ላይ ቀይ ባህርን እያየችው እየመጎመጀችው እንድትኖር የማድረግ ስራ ነው ሲሰራ ነው። ሶስተኛው የኢኮኖሚ ጥንካሬዋን ማዳከም ነው። ለምን የሀገር እድገት ከኢኮኖሚያዊ ጥንካሬ ጋር የሚሄድ የኢትዮጵያ አንድነት ማናገር ሕጂ እንታይ ኢና ንርኢ ዘለና ኣብዚ ብተደጋጋሚ እዚ ዘረባ እዚ ማንም ኤርትራዊ ልዑል ጥንቃቐ ክገብረሉ ዘለዎ ኮይኑ ይስምዓኒ በዚ ቀዳማይ ተጀሚርካ እንታይ እዮም ዝብሉ ዘለዉ እዚ ኢትዮጵያ ኣብ ደገ ባሕሪ የድልያ እዩ ኢትዮጵያ ኣብ ደገ ባሕሪ ዝኸሰረትሉ ድማ ፍትሓዊ ይኮነን ኢትዮጵያ ኣብ ደገ ባሕሪ ዘይብላ ላንድ ሎክድ ሃገር ምዃና ድማ ፌር ኣይኮነን ስለዚ ኣነ ብግልፂ ኢንቨስትመንት ባንከር እዩ ኣማኻሪ ናይ ቁጠባ ናይ ኣብዪ ኣሕመድ እዩ ብፍላይ ኣብቲ ናይ ቁጠባ ደረጃ ማለት እዩ ስለዚ ኢትዮጵያ ብዘይ ዝኾነ ይኹን መንገዲ ብፍላይ ድማ ንዓሰብ ዝኸሰርናሉ መንገዲ ርትዓዊ ኣይኮነን ብዝኾነ ይኹን መንገዲ ብናይ መልክዕ ብናይ ርድዲ
أبتدأ بحري دما كل ونالو زبل أمنة على النيز بالزل. Okay. Now, إذا زربازي أغليل كا ويون أنا إسكا كرزخل كم زي كونه أبزعتي يرتراوي تسمامي علو زلنا تبينا نزارب زلنا. لذي he is we are أبزي we agree أبت العماناتهم نبيجتهم خدود اليوم كم زلوا كابو كتيلنا أتي نايب بحري حتوز بحال زلوا بتدقاقامي نبي يرتراجزو الناقن عز خيز زلوا زربينا سما زلنا كابو أبزون رياض سمعت أنا عنا تايبل تنهزي إثيوبيا أبتدأ بحري زخسرت نحري سبوغير نارينايو ويون إيرترا ناس نتا نختركب ويون كوهابا زتجبره إيرترا ناس نسلز جبا زي كونه إثيوبيا أبتدأ بحري كسن سل استدليو يزبل زلو زي إيرترا ناس نتي جبا دي جبان أيكون تحطه إثيوبيا أبتدأ بحري كلوا يبلون إلهم سل حسبوا يوم ني أبتدأ بحري أنا إثيوبيا اليوم إثيوبيا أبتدأ بحري زي بلا إيرترا دما ناس حجر نخد كون وسينهم لا يزبل زلو حفرت يلي سكفتا يلي I don't know كادي زخونك قالوا كتتكيم كنت بلوات خوليهم زي مسابات زياتهم نايت عنا كم زي كونوا تتقاقامي رينان سمينان لنا حجي انتاي كاسمعكم سلوز دلوخي أنا زبل زلهم إذا حجي عتينا يزلنا مدرخ إذا حجي عتينا يزلنا مدرخ أول سعيد صبغت زخونات نايك تدقاقكم صبغ يرقليس والله أجندة التمايات ملعان بكيح بحري إقران من بار زي فنقلت ونقر يلبون من الصومالي لاند ورحت الرع سرع سران 4 تفرموا التوع المذكر أكلنا يزعبي حلمانا بكيح بحر متمات نيرو أنتاري إرترات قبرو زمت أكلنا يزمدبات كوينو بغندو بي إمارات توها باعيو غزان في التسام تنكساس الله مسكينات إيران تتحيزو إثيوبيا تقبرو زلا من كساس أدوبو زد ليو قداي سرعات بلتقنا من إسرائيل فتيرو زلو زمدنا بقاتتا مست إسرائيل بكيح بحر خلوات تدليو زلات صلوات تحاز سرعات بلتقنا نزنا يقدام أجندان متكبر كايدو تصنح من كسغاس بس مبتحنا بأذرباجان وسيقا أكلنا يتنع علامات إسرائيل بكيح بحر متكباري أذرباجان مس إيران زلو زمدنا حرفافي أبزح جد كاد زلو خينات مرقت يا مست أمريكان إسرائيل زساورو زلو خينات زوجني ترون إيران أبلع على أذرباجان سقم توسيدالا سرعات بلتقنا أبزقو جلاتي بمهلا وطراي زي كونه مسكلتين هاقرات مالت إسرائيل أذرباجان وتهدراو سمع فتسيمل أمسايا نايتامتان كرغبا كم عصب حيل خوين خسرح بملآت رؤسو في ركب بلتقنا لما يتكيح بحرق الكل زخلو دبلوماسيا ومرات تحسو بلال يخون مبر أب قداي محاسة تغيح بحري حلافنت نايتن بغدتا مداو تزغونا هاقرات تراي توهايدن كرقا قصوص غيلان ملو زي قد العقم خمزلون دما علم تمسكرو حكيم بحف الشاقن سرعات عش البشاشة نزتفتير زلو خناتات كرب حلو في التنال نز خناتات نمرعان كدما نطوف دبلوماسيا وركبات مكياد وسان خوينو إيرترا نايقدام أجنداتات بكيح بحر ببقعات نمكاتو مسقوربا بالتهاقرات كم سعوديان قبط انزاء مسلا حبراو سراحن من مخارن تقبر الله هجي زين ريوز لنا أزي أقدر أسمع بالك خون كم زغل إيرتراون بمن قد أول حبريتات تبالا انتاي مالتي زي أنا ببانا إيرترا الزحجي تفتير زلو حواف ويون زحجي تفتير زلو كوينات نا إيران مالتيو نابكي بحر قصو نالقى بكمت سلزخل ويون نابكي بحر نخمت زدليو حيلتات سلزلو نعون مدفع كم تريوو زلوهم بلتقنا فول فورسيز انكساق زلو بتا أجندا ناي بحري بتدقى قامي ناب زوبانا نممتع كل عينت عبدان زملوها كايداي كخيد فتنزلو لذي كمير تراويان نحنا نزي أقالينا كنريو عين خلينا ولا تأول سعيد الجزء بوزلو دايركشنس حدا إت دبلوماسي مسجبسن مسعوديان زلنا مليسو كحيل كخلالو كنبل كلنا أبزو كينات زي بفلا يدما إت إمارات بهال هاجر انتاي وسانا خجبر خل انتاي مرجعات كوس دخل أزي أقداسي كهو مغنياتو إتو كينات كساب حجب زلو ملك كنريو خلنا نزن هاجرات ياتن انت عين حزوز ولا أبزو وانزي سعودية زبهال نبعليه الرمالو كمو دما إمارات زبهال بفلا إمارات زبهال أب كبيت زخونة فتنا أتيكم زلينا نرزالنا سلازي نا إيران من كسقاس بفلا يدما نا إسرائيل من كسقاس أبزح جنريو لزالنا وكونتات أزي وساني كون كم زعجة عن تبغن ريس أنا هنا كونتات نزيان هجراتياتن الناقل لك خيد ندعرخيل ويون إيران ديو زي بفلا زي إمارات زبهال هجر كابزو كينات زي بخمي يوت العلا قداس النت كلويو إيران إسرائيل
ኢማራት ዝበሃል ሃገር ኣብዚ ኩናት ሕጂ ዝካየድ ዘሎ ኮለገና ኣብቲ ውሽጢ ኩናት ከሎ ሕጂ ቅድሚ ዝተወሰነ ዝወፅት ኣርቲክል ይርኢ ነይረ ኣብ ካልእ ግዜ ከምፃልኩም እየ እንታይ እዮም ዝብሉ ዘለዉ እቲ ኣርቲክል ኢማራት ብተደጋጋሚ ብኸመይ ካብቲ ኩናት ምስ ኣሜሪካ ዘለዎ እዩ እዚ ናይ ኩናት ናይ ኢራን ብኸመይ ንወፅእ ክንዲ ዝሓስብ ብዙሕ ግዜ ጉዳይ ናይ ዳዕመ ሰሪዕ ብኸመይ ነጥሕኖ ዝያዳ ኣብኡ ዝሓስብ ኣርቲክልስ ክወፅእ ኢና ንርኢ ዘለና ስለምንታይ ከምኡ ኮይኑ እንድሕር ኢልካ ድማ ነቲ ኩናት ናይ ኢራን ኣሜሪካን እስራኤልን ኣለውዎ ማለት ኣነ ክገብሮ ዝኽእል የለን ክትሓበር እየ ዝኽእል ኣጆኹም እየ ክብል ዝኽእል እምበር ክገብሮ ክከላኸልካ ይኽእል እቲ ቀንዲ ንዓይ ዘገድሰኒ ግን በዚ ሓጓፍ በዚ ኩናት እዛ ብዕለይ ስለ ዝወርድ ዘሎ ማሕበረሰብ ዓለም ኣብ ልዕለይ ድንጋፀ እምበር ጭካነ ክርኢ ይክእሉን እዮም ስለዚ ነቲ ዘለኒ ተፈጢሩ ዘሎ ናይ ሓጓፍ ናይ ዓለም ተጠቒመ ኣነ ናብ ሱዳን ዘለኒ ኣጀንዳይ ሕጂ የክደፍኣሉ ዘለኒ ዝመስል ኣካይዳ ኢና ንርኢ ዘለና ስለዚ ካብዚ ዝተበገሰ እቶም ብልፅግና ዝደፍእዎ ዘለዉ እዛ ወልፂ ክብላ ፀንዐ እቶም ብልፅግና ዝደፍእዋ ዘለዋ ኣጀንዳ ካብዚያ ትብገስ ስለምንታይ ነዛ ሓጓፍ እዚኣ ተጠቒምና እዚ ኩናት እናተካየደ ከሎ ንስኻትኩም ውሽጣዊ ሞቢላይዜሽን ውሽጣዊ ድፍኢት ናትኩም ኣብቲ ናይ ባሕሪ ማክሲማም ብዝላዕለ ደረጃ ግበርዎ እቲ ህዝቢ ድማ ኣብቲ ናይ ጉዳይ ናይ ባሕሪ ክርዕም ክኽእል ኣለዎ ርዒሙን ተፀኒሑ ጥራይኻ ዳሕራይ እቲ ኩናት ገለ መተንፈሲ ምስ ተረኸበ ኣብዪ ኣሕመድ ስጉምቲ ክወስድ ዝኽእል ዝመስል ኢና ንርኢ ዘለና ግን ከጋጥም ዝኽእልካ ኣይኮነን እዚ ስለምንታይ ድሓር ንመለስ እቲ ዘሎ ኩነታት መናንበብናዮ ንኽኢድ ድሓር ሓዊስና ናበይ ካብ ምንታይ ዝተፈርሐ ካብ ምንታይ ዝብገስ ስቃት እዩ ክንዲ ዝዛርቦም ዘሎ ክንርኢ ኢና ሉዓላዊነትን አስዩም ያላረገ ሙሉ ህዝባዊ ስልጣን ያልተረከበ በሽግግር ሂደት ውስጥ ያለ ስርዓት ነው። የኢትዮጵያ ህዝብ ይሁንታውን ሳይሰጥ ድምፅ ሳይሰጥ ሳይሳተፍ እድል ሳያገኝ መድረክ ሳያገኝ የባህር በር ኢትዮጵያ እንድታጣ የተደረገው ይሄ ግልጽ የሆነ የፖለቲካል ኮንስፓይረሲ ነው፣ ሌላ ነገር አይደለም። ይሄ ሬክቲፋይ መድረግ መቻል አለበት። እሱ አንቀበልም። ኦኬ ኣብዚ እውን ትሪእዎ ኣለኹም ዝተፈላለዩ ፖለቲካውያን ፓርቲታት ኢና ባህልቲ ብጉዳይ ናይ ሉዓላውነት ናይ ኤርትራ ኣብ ምልክት ሕቶ ዝእቱ ጥራይ ኢና ንርኢ ዘለና ስለዚ እቲ ኤርትራ ናፃ ዝኾነትሉ መንገዲ ወይ እውን ሉዓላውነት ናይ ኤርትራ ዝተረጋገፀሉ መንገዲ ኢትዮጵያ ኣብ ደገ ባሕሪ ስለ ዘይረኸበት ቅኑዕ ዝኾነ ኣካይዳ ኣይነበረን እቲ ንኤርትራ ናፅነታን ሉዓላውነታን ንኽትረክብ ዘፍቀደ መንግስቲ እውን ቋማዊ ማንዴት ኣይነበሮን እዩ ዝብል ስርዓትካ ወዲቑ ሃገርካ ኣብ ዕግርግራት እያ ከላ ሳላ ልቦና ናይ መንግስቲ ኤርትራን ሰራዊት ህዝባዊ ግንባርን ከም ሃገር ክትቅፅል ዝኽኣልካ ሎሚ ተገምቲልካ ብዛዕባ ልኡላዊ መሬት ናይ ኤርትራ ብዛዕባ ልኡላዊ ኣብ ደገ ባሕሪ ናይ ኤርትራ ተሳዒረ ከለኹ ተንበርኪኸ ከለኹ ተማሪኸ ከለኹ ዝገበርካለይ ምሕረት ዘይኮንኩሲ እቲ ገቢተ ሒዘዮ ዝነበርኩ ስለ ዝመንጠልካኒ ሃበ ንዑ ክወስድ ክፍትን እዩ ዝብል ዘሎ ስለዚ ሓደ ካብቲ እዚኦም ንሪኦም ዘለና ዝዛረብዎ ንኤርትራውያን ኣመና ክስምዓና ሓቅና ኢና ምክንያቱ ሓደ ሰብ ኣብ ኩናት ተዋጊእካ ስዒርካዮ ኣብ እግርኻ ተንበርኪኹ ምሕረት ግበረለይ ኢሉካ ምሕረት ዝገበርካሉ መዳግባይ ሂወት ክረክብ ኢሉ ምስ ኣፍቃትካሉ ተገምጢሉ መፅኡ ንጥፍኣትካ ክዛረብ ከሎን ክእውጅ ከሎን እንታይ ዓይነት ቁጣ ይፈጥረልካ ማንም ኤርትራውያን ዝስዕቶ ነገር ኣይኮነን ስለዚ እዚ ንሪኦ ዘለና ኣካይዳ ናበይ ክኸይድ ከም ዝደልን ኢትዮጵያ ኣብ ከቢድ ዝኾነ ነውፅን ወጥርን ኣብ ዘላትሉ እቲ ቀንዲ መዋፅኦ ኢሎም ዝሓስብዎ ዘለዉ እዚ ሕጂ ንሰምዖ ዘለና ስፍሕ ዝበለ ፖለቲካዊ ፕሮፓጋንዳ እዩ ሕጂ ብኩሉ መንገዲ ድማ እዩ ድመፀና ዘሎ ብፖለቲከኛታት ክትብሎም ትኽእል ብናይ ሕጊ ምሁራን ንሶም ዝብልዎም ይመፅእ ሕጂ ድማ ሓደ ከዓ ካልእ ኤርትራዊ እዮም ድዩ ወላ ኤርትራዊ ኢሎም እዮም ኣምፅኦሞ ንገለገሊኦም ኤርትራውያን ድማ ይኮኑን ከማን ንክንፈልጥ እናሸገረና ስለ ዝኾነ እዩ አሰብ ከተማ አድገው ከተወሰነ ጊዜ በኋላ ደግሞ ወደ አሜሪካ ሄደው ኑሮ አሁን አሜሪካ ላይ ነው ያለው። ከዛ ባለፈም ብዙ መጽሐፍቶችን ጽፏል። ከጻፏቸው መጽሐፍቶች ደም የተከፈለበት ባርነት የሚል መጽሐፍ እጄ ላይ ደርሷል። በተወሰነ መንገድ ለማየት ሞክሬያለሁ። እውነት ለመናገር ትንሽ ለሱ ከበድ ያለ ነው፣ ሰፋ ያለ እንደሆነም ያመላክታል። እንደው አሁን ወደዚህ መጽሐፍ ከመግባቴ በፊት አሁን የአሰብ ጉዳይ እንደ አዲስ አጀንዳ የሆነበት መንገድ እንዳለ አድርገው የሚናገሩ ሰዎች አሉ። የእርሶ እይታና ረዳድ አሰብ የማን ናት የሚለው ነገር እስኪ ቴንክ ዩ ቴዲ ለሁለታችሁም አመሰግናለሁ። ድምፁ እንዴት ነው ይሰማል? እዚ ትሪእዎ ዘለኹም ረዘና ሃብተይ ይበሃል ይብለሎ ፀሓፍና የእሳብ የዓሰብ ከተማ ተወላጅ ማለት እዩ ፀሓፍን ናይ ዓሰብ ወዲ ዓሰብ እዩ ማለት እዩ ኤርትራዊ እዮም ዝብልዎ ኣብ ቃልሲ ህዝባዊ ግንባር ቃልሲ ናይ ህዝባዊ ተጋድሎ ሓርነት ኤርትራ ኣብ ናይ ጀብሃ
ኣባል ከም ዝነበረ እዮም ዝገልጹ እዚ ተመሊስና እቲ ሳመሪ ክንሪኦ ከለና ገለ ካብቲ ዝብሎም ኣቶ ሃብቶም was born ኣብ ዓሰብ ተወሊዱ ከም ዝዓበየን ናብቲ ቃልሲ ናይ ELF ወይ ከዓ Eritrean Liberation Front ዝበሃል ናይ ጀብሃ ቃልሲ ከም ዝተጸንበረ and 7 ዓመት ኣብ ግንባር ኣብ ቃልሲ ከም ዝሕለፈ እንታይ ዝብል ሕጂ ገለ ካብቲ ዝብልዎ ዘሎ he strongly challenges the narrative that Eritrea was colonized or enslaved by Ethiopia. ኤርትራ በኢትዮጵያ ተወሪራ ወይ ተገዚኣ ነራ ንዝብል ብሓያል መንገዲ ዝቃወሞ ንዝብል ምክንያቱ he states that during his time in Asab and Eritrea he never experienced or saw Eritreans being oppressed or ruled over as subjects by Ethiopians. ስለዚህ ኣብቲ ንሱ ዝነበረሉ ግዜ ኣብቲ ንሱ ዝነበረሉ እዋን ኣብ ዓሰብ ኮነ ኣብ ኤርትራ ኤርትራውያን በኢትዮጵያውያን ክጽቆቱን ከም ሓደ ባርያ ወይ ከም ሓደ ትሑት ደረጃ ክረአዩን ከም ዘይረአየ እዩ ዝነግር ዘሎ. He argues that the struggle which was framed as escaping Ethiopian slavery actually led the people into different kind of hardship. ስለዚህ እቲ ቃልሲ ካብ ኢትዮጵያውያን ሓራን ምዃን ተባሂሉ ዝተገብረ ወይ ካብ ናይ ኢትዮጵያ ባርነት ንኽወፁ ኢሉ ዝተገብረ ቃልሲ ናብ ካልእ ዓይነት ከቢድ ፈተና ነቲ ህዝቢ ከም ዝወሰዶ እዩ ዝዛረብ ዘሎ. እዚ ድማ ኤግዛክትሊ ነቲ እሳቶም ክብሉ ኣብዚ እዋን እዚ ዝደፍኡሉ ዘለዉ ኣጀንዳ ኤርትራውያን ናፅነቶም ተጋጊዮም እዮም ናፅነት ኣየድልዮም ነይሩ ምስ ኢትዮጵያ እዩ ዘዋፅኦም ነይሩ ምስ ኢትዮጵያ እዩ ዝሕሾም ነይሩ ንዝብል ስነ መጎት ክደፍኡ እዮም ዝፍትኑ ዘለዉ. እዚ ብብዙሕ መንገዲ ብብዙሕ ባጀት ሰፊሕ ዝኾነ ፕሮፓጋንዳ ዝግበረሉ ዘሎ ኩነታት ኢና ንርኢ ዘለና. ስለዚ ዝኾነ ይኹን ኣንጻር ኤርትራ ክዛረብ ዝደሊ ንቃልሲ ህዝቢ ኤርትራ ክቃወም ዝደሊ ካብ ብልፅግና ፍሉይ ዝኾነ ቆላሕታ ክረክብን ረብሓ ክረክብን ከም ዝኽእልን ስለዚ እቲ ረብሓ ግዜያዊ ረብሓ ዘገድሶ ድማ ናብ ብልፅግና እናኸደ ከምዚ ዝመሰለ ናይ ሓሶት ምስክርነት ብምሃብ ነዚ ዝወድቕ ዘሎ ስርዓት ናይ ብልፅግና ኣጀንዳታቱ ካብ ሓደ መዓልቲ ናብ ካልእ መዓልቲ ንመሰጋገሪ ዝኾን ሓበሬታ እዮም ዝብዎ ዘለዉ. To him, asking who does Asab belong to is a painful question because in his existence Asab was fundamentally part of Ethiopia. ስለዚ ታሕቶ ዓሰብ ናይ መን እያ ትብል ኣዝያ ቃንዛ ተምፃሉ ሕቶ ከም ዝኾነት ምክንያቱ ብናቱ ተመክሮ ዓሰብ ሙሉእ ብምሉእ ብመሰረቱ ናይ ኢትዮጵያ ምዃና ስለ ዝኣምን እዩ ዝብለካ ዝሕዝን እዩ. He describes the Asab of his youth as a place of equality and diversity where people live together based on their abilities rather than the ethnic or whatever. ስለዚ እንታይ ዝብል ዘሎ ንሱ ዝዓብየላ ዓሰብ ናይ ማዕርነትን ብዙሕነትን ከም ዝኾነትን ሰባት ድማ ከከም ፃዕሮምን ከከም ብልሖምን ጥበቦምን ዳኣምበር ከም ዓለይቶምን ካበይ ከም ዝመፁን በናይ ከም ዝመፁን ዓለይቶም ካበይ ከም ዝኾነ ብዘይገድስ ይነብሩ ነይሮም ዝብል ዓይነት ዘረባ እዩ ዛረብ ዝፍትን ዘሎ. ስለዚ እንታይ ንምባል እዩ ኣብዚ ሓደ ነገር ክርዳእና ዘለዎ ብፍሉይ ንዓሰብ ቁንጭል ኣቢሎም ከጥቅዑ ዝፍትኑ ዘለዉ እዞም ሰባት እዚኣቶም እታ ኣጀንዳ ከይዳ ናበያ ክትከይድ እንድሕሪ ኢልና ኣብዚ ብተደጋጋሚ ንሪኦ ዘለና እቲ ቃልሲ ኣብ መንጎ እዘን ሃገራት ዓረብ ዘሎ ሎሚ ጉዳ መን ኢኻ ትብሎ ኢራን መፂኣ ነቲ ድራማ ቤላ ጌራ ስለ ዝወሰደቶ እምበር ኣብ መንጎ እዚአን ክልተ ሃገራት ዓረብ ዝነበረ ውድድር ንሱ ክፈጥሮ ዝኽእል ዝነበረ ኩነታት ብፍላይ ብወገን ኢማራት ዝተወደአ ኳልኩሌሽን ከም ዝነበረ እቲ ዝተወደአ ኳልኩሌሽን ዝበሃል ድማ ኢማራት ናይ ግዜ ሕቶን ናይ ሎጂስቲክስን ሕቶን እምበር ናብ ኤርትራ ገፃ ፈተና ከተካይድ ብብልፅግና ጌራ ወዲኣ ከም ዝነበረት ኢና ንርኢ ነርና እንተኾነ ንስኻ ትሓስቦን ኣምላኽ ዝሓስቦን ንበይኑ ስለ ዝኾነ እቲ ንጥፍኣትና ዝሓስብ ዝነበረ ናይ ነብሱ ጥፍኣት ኣጋጢሞ ኣሎ. እዚ ሕጂ ንሪኦ ዘለና ፈተና ናይ ኢራን ምስ እስራኤል ኣብ ትገብሮ ዘላ ኣጋጢሙ ዘሎ ድማ ነቲ ኢማራት ዝበሃል ክነዓቕ ብዘይክእል ገጅፍ ዝኾነ ሓደጋ ክፈጥረሉ ከም ዝኽእል ኢና ንርኢ ዘለና. እዚ ማለት ግን ኣብዚ ኩሉ ግዜ ኣስተውዒልና ክንሪኦ ዝደሊ ኣነ ተደጋጋሚ ድማ ከማን እናበልኩ ከማን ክበልየ ዝብል ኣብ ገለገለ ምክንያቱ እዞም ሰባት እዚኣቶም ናይ ሕጂ ረብሓ ኣይኮነን ዝረኣዮም ዘሎ. ኣነ ክሪኦ ከለኹ ናይ ሕጂ ረብሓ ወይ እውን ሕጂ ብዱባይ ዝወርድ ዘሎ ክሳራ ኣይኮነን ዘገድሶ ዘሎ ብፍላይ እዚ ናይ ኢማራት መራሒ ክሪኦ ከለኹ እዚ ሕጂ ዝወርዶ ዘሎ ክሳራ ኣይኮነን ዝረኣዮ ዘሎ. እዚ ሕጂ ዝወርዶ ዘሎ ክሳራ ኣዝዩ ኣገዳሲ እዩ. እቲ ናይ ኣቡዳቢ ንጉስ ግን እቲ ነዳዲ ክውዳእ ምዃኑ ተረዲእዎ ኣሎ.
سعودي تي إمارات زبال بفلاي أبو ظبي زيادة أتكرناتو أم ندادي تنداد ناتهم دما عدد تزوقتولو زلو أمنا تحت قيد له سلازي بإندستري كتكولهم ولا تي إندستري نجارانتو زلو يكونن معناته جغرافيكالي نساتهم زلو وبوتا أبناء عالم كتبا نجزيو كساقسكا خلخو نحوارو جن ملو بملو كان كساقسكا زخل تأمامين كخد كدو تخل نجار كم زي كوني فريت أمالو سلازي أبكرنا أفريقيا زلو تسقاتات بفلاي أب سودان زلو تسقاتات ديو أب إيرترا زلو تسقاتات ديو ناي أفتق بحرنا ديو ناي مريتنا ديو ناي كالي تسقاتات ناتنا أب قمت إتخا كتريو خلغا نساتهم زت متوزلو حجي دحر 5 عامت وي وين دحر 3 عامت كقاطم زغل ناي بابيل مندب يكون ناي إيرترا يكون ناي سودان سبع مريت نسوترا يكون زرايم زلو نساتهم نحوارو حيالات كوينا هنكتصل دهرو خينا أبزانيش تجاقيت إمارات كوين كدبي حيسكا كتكتصل هيتخلنا خموناتو دبي كتمايو تتغرتي خانيس قالوا زلغا كالوت كتماتا تتغرتي خانيس أم كتمان دحرجيرهم بفلاي دما بقى بحر زلو كودو خيم you don't have a competitive edge هذا فليز بله قبلتنت يبلكان هو تقا هندن باكستانن إيرانن مهلاوكا أدفانتج اللويو تقند توريست زبحال كن كاب أوروبا أمريكان يدمت زلو ስለዚህ ሳቶም ድማ ነዞም ኣብ ቀይ ባሕሪ ዘለው እዩ ተቐንዲት ኣድቫንቴጅ ስለዚ ስዑድያ ክትገብሮ ትኽእል ኩነታት ኣሎ ግብፂ ዝገብሮ ዘሎ ኩነታት ወላኳ ጅናብ ነጥሪኹሞ ኢማራት ብብዝሕ ናብ ግብፂ ነቲ ናይ ኣብ ደገማግን ባሕሪ ብብዝሕ ገንዘብ ኢንቨስት ዝገብረሉ ዘሎ why is that because they know እቲ ኩነታት ናብ ርቃትን ናብ ቁጠባን ተተኣትዩ ዝያዳ ውፅኢት ከምፅእ ዝኽእል ንሱ እዩ ኣዲስ ኣበባ ብዓብይቲ ናይ ቱሪዝም ናይ ኮሪዶር ዝበሃል ዘሎ ምስ ኢማራት ርክብ ከም ዘለዎ እዩ ዝንገር ስለምንታይ ኢትዮጵያ ኣብ ሃገር እዩ ብዙሕ ህዝቢ ዘለዎ እዩ ፅባሕ ንግሆ እቲ ኢትዮጵያ ዝበሃል ንዓበየ እንድሕር ከይዱ again ናበያ ትኸይድ ናብ ኤርትራ ገፃያ ትኸይድ ናይ ኤርትራ ገማግን ባሕሪ ኣመን ኣገዳስነት ክህልዎ እዩ ቅድሚ ናብዚያ ምኻድና ግን ናብ ሑቲ ክንሰግር ኢና ነቲ ጂኦፖለቲክስ ምስ ኮኔክት ክንገብሮ ስለ ዝኾና ሑቲ ለንቀነ ብዙሕ እዩ ዝዝረበሉ ዘሎ what's going on with ሑቲ As the US-Israeli war against Iran drags on, Yemen's Ansarallah, also known as the Houthis, have stayed out of the conflict. But that could change. They've said they consider themselves directly concerned and could take a position alongside Tehran. The armed group controls much of Yemen and in recent years has attacked Israel and commercial ships in the Red Sea. If a new front opens up, many fear that global trade will be disrupted even further in a moment. But first, Iran support. ሕጂ እቲ ኩናት ናይ ኢራን ክሳብ ሕጂ በይና ምናልባት ኣብ ሊባኖስ ድማ ሕዝብላ ይሕግዛሉ ኣብ ኢራቅ ይሕግዝዋ ኣለዉ እዮም ቶም ሸዓ ዘለዎ ተቃወምቲ ሚሊሻታት ምስ ኢራን ዝሰርሑ ግን ሑቲ ክሳብ ሕጂ ዝኾነ ይኹን ስጉምቲ ከይወሰደ ነቲ ኩናት ኢራን በይና ኣንጻር ኩሎም ሓያላት ትኸይድ ከም ዘላ ኢና ንርኢ ዘለና እቲ ዝቕፅል ሑቲ እንታይ ዓይነት ስጉምቲ ክወስዱ ይኽእሉ ኣገዳሲ ክኸውን ምክንያቱ ነቲ ኩነታት ናይ ዞባና ዝለዓለ ነጥቢ መቐይሮ ክገብር ዝኽእል ናይ ሑቲ ውሳነ ክኸውን ከም ዝኽእል እዩ ዝንገር ምክንያቱ ሑቲ ክውስን ተጀሚሩ ብርግፅ ነቲ ሕጂ ተፈጢሩ ዘሎ ናይ ቁጠባዊ ነውፂ እቲ ዝገደደ ነውፂ ካብኣቶም እዩ ክመፅእ ዝኽእል ምክንያቱ ወሽመጥ ሃርሙዝ ኮምፕሊትሊ ተዓፅዩ ኣሎ ንብል እንተለና ባቤል መንደብ ኣብ ልዕሊኡ እንተወሲኽካሉ the game is going to be even much more worse ስለዚ እዚኣ እንድሕር ሪኢኹማ እቲ ባቤል መንደብ ክሳብ ክንደይ ፀቢብ እዩ ነዚ ድማ ብቕልል ዝበለ ኣብ ዓብይ ብድሆ ክትእትዎ ትኽእል ኢኻ ትሑቲ ድማ ቅድሚ ሕጂ ፕሩፍ ገይሩ እዩ ባይ ዘ ወይ ነዛ ቪድዮ ጥራይ ኣብ ንገብረሉ ዘለና ኣብዚ ለንቀነ ቅንያት እተን መራኸብ ብብዝሒ ናብ ኤርትራ ተፀጊዐን ይንቀሳቐሳ ከም ዘለዋ ካብ ፍሪ ዝተበገሰ ናብ ገማግም ባሕሪ ናይ ኤርትራ ተፀጊዐን ይኸዳ ከም ዘለዋ እዩ ዝንገር ስለዚ እዚ ንሪኦ ዘለና ኩነታት ናበይ ገፁ እዩ ዝኸይድ ዘሎ እንድሕር ኢልኩምኒ ሑቲ ክገብሮ ዝኽእል ካልኩሌሽንስ ነቲ ሕጂ ተፈጢሩ ዘሎ ኩነታት ናብ ዝገደደ ዓዘቕቲ ክወስዶ ከም ዝኽእል እዮም ዝነግሩና ዘለዉ ብካልእ መንገዲ ድማ ሑቲ ስለምንታይ ክሳብ ሕጂ ስጉምቲ ዘይወሰደ እንድሕር ኢልካ ሓደ ኣብ ዝሓለፈ ኩነታት ብዝረኣይዎ መንገዲ ሓደ ካብ ኢራን ወግዓዊ ዝኾነ ሕቶ እውን ኣይቀረበሎምን ኣሎ እዩ ዝበሃል ስለዚ ኢራን ተሓዊስኩም ነዚ ቦታ ዝሓግዙና ዝብል ፃውዒት ኣይመፀሎምን ኣሎ ካልኣይ ድማ ንሳቶም ንባዕሎም ካልኩሌት ይገብርለው ከም ካልእ ዝጥቀስ ዘሎ ድማ ስዑድ ዓረብ ብታሕቲ ብዙሕ ልመናን ብዙሕ ፀቕጢ ክትገብርን ትፍትን ከም ዘላ እዩ ዝንገር ዘሎ ስለዚ ነዚ መስመር እዚ ሑቲ ዝተበገስሉ መዓልቲ ኣገይን ተወሳኺ ካብ 10 ክሳብ 12% ናይ ዓለምና ንግዲ በዚ መስመር እዚ ይሓልፍ ስለ ዝኾነ ነዚ ምዝራግ ማለት ንቁጠባ ናይ ዓለም ዓብዪ ስምብራት ክፈጥር ዝኽእል እዩ ንስዑድያ ድማ ብዓብዩ ናብ ኩናት ንኽትኣቱ ክገብራ ዝኽእል እዩ ምስ ሑቲ ምክንያቱ ከምተን ካልኦት ሃገራት ዓረብ
ካብተን ካልኦት ሃገራት ዓረብ ዝሓሸ ኣቃውማ ክሳብ ሕጂ በቲ ዘሎ ኩናት ደሓን ዝኾነ ሓደጋ ወዲቑ ዘሎ ስዑድያ እያ ተን ካልኦት ጠቕላላ ጠጠው ኢለን እየን ዘለዋ ነዳድናተን ኤነርጂናተን ጠቕላላ ይሸጣ ኣለዋ ኣብ ክሳራ ጥራየን ዝነብራ ዘለዋ ብፍላይ ሃገራት ከም በዓል ቀጠር ኣብ ከቢድ ዝኾነ ፈተና እውን ካህትዋ ከም ዝኽእላ እዩ ዝንገር ዘሎ ብርግፅ ቀጠር ነዚ ኩነታት እዚ ቅድሚ ሕጂ ዝረኣየት እያ ብሎኬት ቅድሚ ሕጂ እውን ዝረኣየት ስለ ዝኾነት ተመክሮ እውን ዘለዋ እያ ቁርብ ክበሃል ይከኣል እዩ ካብ ወፃኢ ግን ስዑድያ ነዚ ሕጂ ዘለዋ ኩነታት እንድሕሪ ኣብዚ እንድሕሪ ሑቲ ስጉምቲ ወሲዱ ነዚ መንገዲ ክዓፅዎ ጀሚሩ it's going to be very very serious ስዑድ ዓረብ ድማ ወላ እውን ነቲ ናይ የመን ዳይናሚክስ ብምርኣይ እንታይም ዝብሉ ዘለዉ እቲ የመን ዝበሃል ሑቲ በይኑ ጥራይ ኣይኮነን ዝቋፀሮ ስለዚ እቲ መንግስቲ የመንን እቶም ትማል ቅድሚ ዝተወሰነ ግዜ ብመንገዲ ስዑድያ ገይሮም ነቲ ዝበፅሐ ክፋል ናይ የመን ተቆፃፂሮም ዘለዉ ምስ ስዑድያ ርክብ ስለ ዘለዎም ንሑቲ ብድሕሪት ብሰሜን ካብ ስዑድያ በቲ ድማ በቶም መንግስቲ የመን ተባሂሎም ዘለዉ ወታደራት ጌራ ውግእ ናይ ባይታውን ክትፈጥረሉ ስለ ዝኽእል ትሑቲ እውን ንባዕሉ ጥንቃቐ ክወስድ ተገዲዱ ከም ዘሎ እዩ ዝንገር ዘሎ ሓደ ግን ንፁር እዩ ዓቕሚ ኣለዎ ክዓፁ ይኽእል እዩ ቅድሚ ሕጂ ገይርዎ እዩ ሕጂ ድማ ክገብሮ ይኽእል እዩ ናቱ ምንቅስቃስ ድማ ኣብዚ ከባቢና ወሳኒ ተራ ክህልዎ እዩ ብኡ መንፅር ስለ ዝርእይዎ ዘለዉ እዮም እምበኣር እቶም ጎረቤትና ናብ ዓጀውጀው ኣትዮም ዘለዉ ምክንያቱ ንዓታቶም እዚኣ ቦታ እዚኣ ወዮ ደኣ እቲ ኢማራት ዝበሃል ዝቃፀለሉ ዘሎ ግዜ ዳ ይኮይኑ እምበር ነዚ ሕጂ ተፈጢሩ ዘሎ ሓጓፍ ብምጥቃም ስጉምቲ ንክወዙ እቲ ዝበለፀ ዕድል ምኾኖም ነይሩ ብልፅግና ማለት እዩ ከምኡ እዮም ዝደልዩ ነይሮም ሳቶም እዚ ኩናት ናይ ኢራን ኣብ መንጎ ኢራንን እስራኤልን ጥራይ እንተዝኸውን ነይሩ ፈርዲኦም ኣለኹም ኣብ መንጎ ኢራንን እስራኤልን ጥራይ እንተዝግበር ነይሩ እቲ ኩናት እንታይ ክገብሩ እዮም ደልዮም ነይሮም ብሓፈሻ ኢማራት እቲ ኩናት እስራኤልን ኣሜሪካን ምስ ኢራን እናተዛበጡ ከለዉ ንሳ በመንገዲ ኢትዮጵያ ጌራ ናብ ኤርትራ ወራር ከተካይድ ነይሩ እቲ ሓሳባን መደባን እንትኾነ እዚ ክኸውን ብዘይምኻሉ ሕጂ ኣብ ከቢድ ዝኾነ እቲ ኩናት ካብቲ ንሳቶም ዝተፀበይዎ ወፃኢ ኮይኑ ንዓታቶም ዝያዳ ሓደጋ ከውርድ ስለ ዝጀመረ እዚ ንሪኦ ዘለና ኩነታት ተፈጢሩ ኣሎ ስለዚ ብልፅግና እዚ ዝመስል ትዘረቦም ብዛዕባ እዚ ናይ ሑቲ ኩነታት ብቀረባ እዮም ዝከታተልዎ ዘለውን ዝዛረቡ አሜሪካኖች ይገቡበታል እስራኤልም ያው የመን ማነው ስትመታ ነበር ከዛ እየተነሱ የዛሬ አመት ሁለት ሶስት አመት እንደምናስታውሰው በነገራችን ላይ 12ቱን ቀን ጦርነት መርሳት የለብንም ያለፈው አመት ሌትስ ጊቭ ፒስ አ ቻንስ በሚል እስራኤልም አሜሪካም ወሮ መውጋቱን አቆመው ሰላም ወርዶ ይኸው አሁን ያለፈው 3 ሳምንት ሊቀጥለው ለማለት ነው ስለዚህ እዚህ ላይ ቾኮል ከተዘጋ ባቤል መንደብ ዴፊኒትሊ የሚገቡ ብዙ ሀገሮች ይኖራሉ እኛንን ስለዚህ ዝም ብለን ነው የምናየው ወይስ እንዲከፈት ጥረት እናደርጋለን እንዲከፈት ጥረት ስናደርግ ከማን ጋር ነው የምንቆመው ሁቲና ኢትዮጵያ የሁቲ የመን ፖለቲካና ኢትዮጵያ እንዴት ነበር በፊት ለእንዴት ነው የሚያዩን ያው ግልጽ ነው ተመልካች ብዬ ነው ኢራኖችስ አሁን ከዛ ተንቀሳቅሰው መምጣት አይችሉም አሜሪካ ዝም ይላል እስራኤልስ አይልም የሱዳን መንግስትስ እና ግብጽ መንግስት ምን አቋም ይወስዳሉ ሳውዲስ ምንድነው የምትወስደው ቀጥታ ጦርነት ውስጥ ነው የሚገቡበት ሳውዲዎች የማይቀር ነው ይሄ እና ምክንያቱም ይሄ መዘጋት ማለት ከዛም ዘግተን እዚህም 12% በላይ ስለዚህ እንታዮም ዝብሉ ዘለዉ ንሕና እንታይ ክንገብር ንኽእል ኣብዚ ጉዳይ እዚ ስቂልና ዲና ክንርኢ ይብላ ኣሎ ከምኡ ድማ ካልኦት ሃገራት ኣብዚ ከባቢ ዘለዋ እንታይ ስጉምቲ ክወስዳ ይኽእላ እንታይ መርገፂ ክወስዳ ይኽእላ ናበይ ገፀን ክኸዳ ይኽእላ ስዑድያ ብርግፅ ስቂላ ክትርኢ ትኽእልኒ እያ ምክንያቱ ንዓዓ ኣብ ክሳራ ከምፃላ ዝኽእል ኩነታት ስለ ዝኾነ ንሕና ምስ የመን እንታይ ርክብ ኣለና እንታይ ነይሩና ምስ ሑቲ ኸ እንታይ ርክብ ነይሩና ከመይ ነይሩ ኩነታትና ብዝብል ብዙሕ ሕቶታት እዩ ዘላዓዕል ኣብ መወዳእታ እቲ ካልኩላስ ወይ እውን እቲ ዝርርብ ኣብቲ ናይ ብልፅግና ዘሎ ነዚ ዝትንክፍ ኣርስታት ብብዝሒ ዝለዓል ዘሎ ስለምንታይ ከምኡ ኮይኑ እንድሕር ኢልካ ድማ ኩልና ከም ንርድኦ ዘለና ብልፅግና ሓደ ከቢድ ዝኾነ ሽግር ገጢሞ ከም ዘሎ ኩልና ኢና ንፈልጥ እንታይ ዓይነት ሽግር ዳ ንበይኑ ገጢሞ ኣሎ እንድሕር ኢልኩም ድማ ክንሸው እዩ ኣብዚኣ ዝሓለፈት ኣወል ዝገበራ ቪድዮ ፅቡቅ ገይሩ እዩ ተዛሪቦ ነይሩ ኣነ እኳ ንነዊሕ እዋን ክዛረበሉ ዝፀናሕኩ እዩ ግን ስምዕዎ ኣብዚ البشاشة أبزبيتها وشقرات قدي موزن لغب تباونا وصن كليلا يخونن بسنك خينات إيران واقاتات نداد سماي عريقو بمهلاو بلتقنا مقد داير إثيوبيا زن كساس نداد واقاتات وسيقو بمهلاو بسبتها قر تفتير زن لقلولاو موساخ واقا ندادي توساخ تقم كيف الترمو هزبن تارو خيل لعال كم مسقات بقيسو العلمة اندو قوما بالعلات توات نداد خقبر وشت وسينولو قال اسرعات عشا البشاشة نتما كلاي مبراغ قاتي مزن لخونتات
ንምዕዛብን ደሃይ መሻርቅቲ ሃገር ዝኾነት ኢማራት ንምፍላጥ ብ12 መጋቢት ናብ ኢማራት ብደረጃ ትዕሸል ምብጻሕ ተገይሩ ነይሩ ዕላማ ናይቲ ምብጻሕ ብቐንዱ ነቲ ኣብ መንጎ ክልቲአን ሃገራት ዘሎ ዝምድና ንምሕያሉን ምስ ተፈጢሩ ዘሎ ኩነታት ክትግበሩ ዝድለዩ ጉዳያት እንታይ ክገብር ጎይታይ ንምባል እዩ ዕሸል በሻሻ ኢራን ኣብ ልዕሊ ኢማራት ተካይዶ ዘላ መጥቃዕቲ ብምኹናን ኣብ ዝፈታነ እዋን ሃገሩ ኣብ ጎኒ ኢማራት ደው ከም ትብል ተቐርጢሙ ይምስክር ኣሎ ሕጂ ኣብዚ እውን ጽቡቕ ጌርና ክንርድኦ ዘለና ብፍላይ ንቁጠባ ዝምልከት ብልጽግና ከቢድ ዝኾነ ፈተና ገጢሞ ከም ዘሎ ይዝንገር ስለምንታይ እንድሕር ኢልኩም መጀመርያ ኢማራት እቲ ትገብረሉ ድጎማ ገለገለ ገዲፍኩም ነዳዲ ካብኡ ትገዝእ ወርቂ ናቱ ናብኡ ተጻሪ ብዙሕ ናይ መግቢ ናይ ቡን ናይ ካልእ ነገር ናቱ ኤክስፖርት ናቱ ናብኡ ዝኸይድ ድኹዒ ካብ ማእከላይ ምብራቕ ይድመጾ ነይሩ ስለዚ ብብዙሕ መንገዲ ተሃሪሙ ዘሎ ካልኣይ መጓዓዝያ ሎጂስቲክስ ኣመናይ ከቢሩ ዘሎ ስለዚ እቲ ዝመጾም ዘሎ ዝርከብ ንብረት እውን ሎጂስቲክስ ዋጋ ዓብይ ዋጋ ወሰኽ ገይሩ ስለ ዘሎ ብልጽግና ቅድሚ ቁርብ ትላይ ሓደ ፔጅ ናቶም እንታይ ኢሉ ነይሩ ንሕና ብዘይ ጀመርናዮ ኩናት ዋጋ ክንከፍለሉ ላሒልና ዝብል መግለፂ ውፅእ ነይሩ ናይ ብልጽግና ሓደ ፔጅ ማለት እዩ እንታይ ማለት እዩ 130 120 ሚሊዮን ኣለኒ ኢሉ ዝጀሃር ዝነበረ ናይ 100 ሚሊዮን ናይ 120 ሚሊዮን ቀረብ ናይ ደገ ወፃኢን ኣታውን ክትገብር እንድሕር ኮንካ ብባቡር ኢኻ ክትንቀሳቕሶ እዚ ድማ ኩሉ እቲ ሎጂስቲክስ ዋጋ ወሲኽሎ ስለዚ ብዚ ህዝቢ ኣለኒ ኢሉ ንኩናት ዝጀሃረሉ ዝነበረ እቲ ብዚ ህዝቢ ክሳዕ ክንደይ ከቢድ ፈተና ከም ዝመፀካ ሕጂ ይርድኦ ኣሎ መስለኒ ስለዚ ብኣውን ተቐርቂሩ ናብ ካልእ ደልሃመት ገፁ ይኸይድ ኣሎ እዚ ናይ ነዳዲ ቅልውላው ብዘይ ቃል ዓለም ብዙሓት ስርዓታት ከውድቕ ከም ዝኽእልን ብዙሓት ሃገራት ኣብ ከቢድ ዝኾነ ፈተና ከኣትዋ ከም ዝኽእላን ጥሜትን ደርቅን ከም ዓቢ ደረጃ ይትዝረብ ዘሎ ከም ዓቢ ደረጃ ጥሜትን ደርቅን ኣብ ብዙሓት ሃገራት ከኣቱ ምዃኑ ብፍላይ ድማ ብሕጂ እዚ ኩናት እዚ ንሓንቲ ወርሒ እንተቐፂሉ ናይ ሕርሻ ወቕቲ እውን ስለ ዝመፅእ ዘሎ እቲ ድኹዒ ድማ ወላ እውን ሕጂ ን2 3 ተቐፂሉ እቲ ድኹዒ ሎጂስቲክስ ናቱ ተበላሽዩ ስለ ዘሎ ከም ብሓድሽ ሰሪሕካ ንኽተረኻኽበሉ ዘሎ ፀገም ኣይኮነን ኣብዘን ሃገራት ኣፍሪካ ከም ባል ኢትዮጵያ ኬንያ ዝኣመሰላ ወይ ገለ ደይኮነስ ንሕና እኳ ሞደረን ድኹዒ ብዙሕ እውን ስለዘይንጥቀም ኣይነበረና ይጠፍኣና እየ ዝብል ህዝቢ ኤርትራ ንህዝቢ ኤርትራ እዚ ሕጂ ተፈጢሩ ዘሎ ኩነታት ኩሉ ፅቡቕ ይብለኩም የለኹም ግን ብመንፅር ናይቲ ከባቢ ዘጋጥም ዘሎ ንኤርትራ ትዝበለፀ እዩ ስለምንታይ ኩለን እተን ሃገራት ከም ድሌተን ክነብራ ከለዋ ንኤርትራ እገዳይ ነይሩ እዘን ሃገራት ሕጂ እገዳይ ተፈጢሩሎም መፂእዎን ዘሎ በዚያ ጥራይ ራይዋ ህዝቢ ኤርትራ በይኑ ተኣጊዱ ዝደልዮ ነገር ከም ዘይገዝእ ዝደልዮ ነገር ብኽቡር ነገር ንክገዝእ ብብዙሕ መንገዲ ተዓፂዎ ነይሩ ሕጂ ግን እዚ ኩናት ንኩለን ሃገራት እገዳ ገይርለን ዘሎ ስለዚ ኤርትራ ነቲ ኣብ እገዳ ኮንካ ናይ ምንቅስቃስ ዓቕሚ ኣማዕቢላ ፀኒሐ ብውሽጣዊ ዓቕምታታ ብዙሕ ነገር ክትንቀሳቀሰሉ ትኽእል መንገዲ ፈጢራ ፀኒሐ ብግምጣሉ እዚኣቶም ኣይፈልጥዎን እዮም ሓድሽ ነገር ይናሃተቶም ስለዚ እሱ ከይኮነ እቲ ህዝቢ ኣብ ሽግር ስለ ዝነበረ እዚ እንተተወሲኽዎ ድኹዒ እንተደይመፅእ ሕርሻታት ዓብይ ኮላፕስ ከጋጥም ይኽእል እዩ ኩለን ሃገራት ድማ ድኽነት ኣትይዎን ስለ ዘሎ ፍሉይ ረድኤት ድማ ክባ ኣይከኣላን እየን ስለዚ እቲ ሽግር ክሳብ ክንደይ ናብ ዝገደደ ክኸይድ ከም ዝኽእልን ኣቦ ገይሩ ድማ ናይ ስርዓታት ናይ ፖለቲካ ናይ ምፍርራስ ተኽእሎታት ከጋጥም ከም ዝኽእልን እዩ ዝንገር ዘሎ ስለዚ ኩሉ እዚ ንሪኦ ዘለና ደማሚርካ ክትሪኦ ከለኻ እቲ ኩነታት ናብ ዝበኣሰ ክኸደሉ ዝኽእል ተኽእሎ ኣፀቢቑ ዓቢ ስለ ዝኾነ ስቒልካ ክረአ ዝኽእል ኣይኮነን እምበኣር ኣሜሪካ እንታይ ክትገብር ትኽእል ኣብዚ ቀርኒ ኣፍሪካ ዝብልዎ ወደ ግልጽ ወታደራዊ ግጭት ሊያመሩ ይችላሉ የሚለው ስጋት በበረታበት በዚህ ወቅት የአሜሪካ መንግስት በቀጠናው ላይ ሊወስድ የሚችለው እርምጃ የዋሽንግተንን የቀይ ባህር ስልታዊ ጥቅምና የምስራቅ አፍሪካን መረጋጋት ማዕከል ያደረገ እንደሚሆን የፖለቲካ ባለሙያዎች ተነብያሉ። አሜሪካ በዚህ ቀጠና ውስጥ ላይ የሚፈጠር ማንኛውም ጦርነት በዓለም አቀፍ የንግድ መስመርና በሽብርተኝነት መከላከያ ስራዎቿ ላይ ከፍተኛ እንቅፋት እንደሚፈጥር ስለምታውቅ የምትከተለው የዲፕሎማሲ መንገድ የመከላከያ ዲፕሎማሲ ወይም ፕሪቬንቲቭ ዲፕሎማሲ ላይ ያተኮረ ሊሆን እንደሚችል ይገመታል። ባለሙያዎች እንደሚገልጹት ዋሽንግተን መጀመሪያ ልትወስድ የምትችለው እርምጃ በከፍተኛ ዲፕሎማቶቿ አማካኝነት በሁለቱ ሀገራት መሪዎች ላይ ቀጥተኛ የጫናና የማግባባት ስራ መስራት ነው። ይህ እርምጃ በተለይም ልዩ መልእክተኞችን ወደ አዲስ አበባና አስመራ በመላክ የጦርነት ሕጂ እዚ ኩነታት ንሪኦ ዘለና እንታይ ክገብሩ እዮም እዞም ሃገራት ኣሜሪካ እንታይ ክትገብር ትኽእል ንቀርኒ ኣፍሪካ ክንብል ከለና ኢትስ ቨሪ ዲፊካልት ቱ ፕሪዲክት ቢካዝ ኣሜሪካ ኣብዚ ኩነታት እዚ ዶናልድ ትራምፕ እዩ ዝመርሓ ዘሎ ዶናልድ ትራምፕ ድማ ናይ ነፍሱ ዝኻኣለ ድራማ ዘለዎ እዩ ግን ካብቲ ዝበልዎ ነቲ ኩነታት ከየጋጥም ኩናት ከየጋጥም ምክልኻል ክንገብር ኣለና እዩ ዝብል ስለዚ ነቲ ኩናት ጠጠው ከነብል ኩሉ ዝከኣለና ክንገብር ኣለና ዝብል ኣተሓሳስባ ከም ዘለዎም ብተደጋጋሚ ዝግለጽ ዘሎ ግን እቲ ኩነታት ንሪኦ ዘለና ግን ዳርጋ እዘን ሃገራት ዓረብ ዝያዳ ናተን ረብሓ ኣብ ዝደፍኣሉ ዘለዋ
ኣሜሪካ ካብቲ ረብሓ ናይዘን ሃገራት ዓረብ ወፃኢ ካል ነገር ክትገብር ትኽእል እያ ኢልካ ክትዛረቡን ኣይትኽእልን ኢኻ ብፍላይ ድማ እቲ ኢማራት ዝበሃል ሞር ናብ ኣሜሪካ ናብ እስራኤልን እናተፀግዐ ይኸይድ ስለ ዘሎ ዝያዳ ናቱ ኣጀንዳታት ንኸሳልጥ እዩ ዝፍትን ዘሎ እዚ ድማ again ንመለስ ኣብቲ እዛ ዳይናሚክስ እዚኣ ፅቡቅ ጌርና ክንሪኣ ዘለና ልዑል ኣገዳስነት ዘለዋ እዚኣ ኣነ ኢለ ዝኣምን ስለምንታይ እዘን ሃገራት ዓረብ ብፍላይ እቲ ኢማራት ዝበሃል ኣብ ሱዳን ነዚ ዳዕ መስርዕ ንምሕያል ብዙሕ ነገር ይፍትን ከም ዘሎን ተንቀንዲ ንሎጂስቲክስ ናቱ መሪፅዎን ዘሎ ኣብዚ ሕጂ ሓድሽ ኣርቲክል ዝርየ ፀናዕኩ ኢትዮጵያን ሰንትራል ኣፍሪካን ሪፓብሊክን ዝበሃላ ምክንያቱ ኣብ ጫድ ፀገም ኣጋጢሞ ስለ ዘሎ ንጫድን ንሊብያን ገዲፉ ሰንትራል ኣፍሪካን ሪፓብሊክን ኢትዮጵያን ተንቀንዲ መጋበርያ ገይሩ ይጥቀም ከም ዘሎ እዩ ዝንገር ዘሎ ብግምጣሉ አልቡርሃን ዝኸዶ ዘሎ መንገዲ እውን ንሪኦ ኣለና ቡርሃን እንታይ መሪፁ ኣሎ ምስ ውሽጣዊ ዓቕምታት ይመሪፁ ዘሎ ብርግፅ እተን ሃገራት ዓረብ ይኹን ግብፂ ስቕ ኢለን ስለ ዘለዋ እቲ ቀንዲ ምርጫ ኮይኑ ዘሎ ኣብዚ እዋን እዚ ኣይ ቲንክ ኮለል ዘድልየ ይመስለንን ብምስ ኤርትራ ብዝግበር ዘሎ መንገዲ ጥራይ ክፍታሕ ዝኽእል ኣብ ዝብል ዝረገፁ እዮም ዝመስሉ ዘለዉ ን ከም ውፅኢት ናቱ ድማ እዘን ናይ ሰለስተ ሃገራት ዝተገበረ ከም ሓደ ዓብ ነገር ገይሩ ሕጂ ናብ ተወሳነ ናይ ጽምዶ ቦታ ክወስደኩም ተልእኾና ሰላም ሰላም ናይ ዞባ ምንጋስ ሰላም ናይ ዞባ ምርግጋጽ ዝኸበርኩም ኣሕዋት ህዝብታት ኤርትራ ትግራይ ኢትዮጵያን ሱዳንን ሎሚ ናብ ሓደ ዓቢ መደብ ክወስደኩም እዚ መደብ ዝሓይሊ ህዝቢ ዘርኢ መደብ ሓይሊ ህዝቢ ልዕሊ ፖለቲካዊ ሓይሊ ምዃኑ ዘርኢ መደብ ሓይሊ ህዝቢ ብዶብ ዘይሕፀር ማዕበል ምዃኑ ዘርኢ መደብ ሓይሊ ህዝቢ ልዕሊ ሓይሊ ኤሊትን መንግስታትን ምዃኑ ዘርኢ መደብ እቲ ቀንዲ ሕመረት ሓይሊ ህዝቢ ድማ ጽምዶ ተራ ውዳበ ይኮነን ጽምዶ ራእይ ሕጂ እቲ ቀርኒ ኣፍሪካ ኩነታቱ ጽቡቕ ጌርና እናንበብናዮ እንድሕር ከይድና ኤርትራ መፍትሒ ናይ ዝኹሉ ፀገም ብፍላይ ኣብዚ ሕጂ ኣብ ምንታይ ኣሚና ኣላ ዓበይቲ ሃገራት መፂኦም ናብትን ከብልዎ ዝኽእል መድረኽ እናኸበደ ክኸይ ስለ ዝኽእል ግራስሩት ሶሉሽን እያ መሪፃ ዘላ እንታይ ማለት እዩ ህዝቢ ናይቲ ዞባ ብሓደ ጠጠው ክብል እንድሕር ክኢሉ ነቕነቕ ምባል ክመፅእ ከሎ ህዝቢ እዩ ዝስዕር እቲ ፀገም ይኹን ብድሆን ህዝቢ ክመፅእ ስለ ዝኽእል ኣብ ህዝቢ ዝተመርኮሰ ዲፕሎማሲ መሪፃ ኣላ እዚ ከዓ ምስ ህዝቢ ሱዳን ቀንዲ ድማ እቲ ዘሕጉሰካ ናይዚ ናይ ፅምዶ ጉዳይ ንብሎ ዘለና ስኢልካ ኬትካ ኒየው ምስ ርሑቕ ዘሎ ዘይኮነ ምስ ጎረባብትና ብምዃኑ ምስ ጎረባብትና ህዝቢ ሱዳን ብፍላይ ድማ ምብራቕ ሱዳንን ሰሜን ሱዳንን ዘሎ ክልቲኡ ማለት እዩ ምብራቕ ሱዳን እዮም ዝብሎ ሰው ስለዚ ንዓና ካብ ፖርት ሱዳን ክሳብ ከሰላ ዘሎ ከባቢ ህዝቢ እዚ መዳወብትና ይናዓና በብዙሕ መንገዲ ምሳና ዘራኸብ ስለ ዘለዎ ምዚኣቶም ዝህልወና ኩሉ ዓይነት ዲፕሎማሲ ወሳኒ ይናዓና ስለዚ ምዚኣቶም ዝግበር ዘሎ ሽርክነት ድማ ንድሕነትና ዝበለፀ ኣበርክቶ ዘሎ ዋላ ንቁጠባና እየ ዝብለኩም ዘሎ ዋላ ንቁጠባና እዚኦም ሰባዚኣቶም እዮም ምሳና ሱዳን ነርኩም ተኮይንኩም ትፈልጥዎ ኢኹም ከምኡ ድማ ኣብ ኢትዮጵያ ክመፅእ ከሎ ድማ ትግራይ ዓፋር ከምኡ ድማ ኣምሓራ ሰለስተ እዚኣቶም እዮም ኢትዮጵያ ካብ ትብል ምሳና ክራኸቡ ዝኽእሉ እቲ ካልእ ህዝቢ ንፀልኦ ኢና ወይ ገለ ማለት ኣይኮነ እዚኣቶም ምሳና ብቐረባ ዝቀራረቡ ህዝቢ እዮም ስለዚ ምሳቶም ዝግበር ዝምድና ውሕስነት ናትና እዩ ውሕስነት ናትና ድማ ምስ ጎረባብትና ሰላምን ርቃትን ብምግባር እዩ ብፍላይ እዚኣ ኣብ ትግራይ ዝርያ ዘለኹ ናበይ ክትከይድ ከም ትኽእል ንምግንዛብ እዚኣ ስምዕዋ እስከ ኣነ ገሪምኒ እዩ ዘሎ እዚ ትሪእዎ ዘለዎም ሃገራዊ መስሙር ወይ ከዓ ያ ሃገራዊ መስሙር ናይ ትግራይ እዩ I think we are witnessing a historic event ትግራይ ናብ ሃገርነት ትኸይድ ከም ዘላ ኣብ ዘርኢ ብዙሕ ምልክታት ንርኢ ኣለና ምናልባት እቲ ኣብ ትግራይ ዘሎ ሓጀውጀው ገዲፍካ ትግራይ ሃገር ክትኮነሉ ትኽእል መድረኽ እናተቃረበ ዝኸይድ ዘሎ ይመስል if they really push ነዚ ሕጂ ዘሎ ሓጓፋት ናይ ዓለምና እንድሕር ኣንቢቦም ክጥቀምሉ ክኢሎም this is going to be their chance ናይ ብሓቂ ሃገሮም ናብ ክልል ናቶም ወይ ናይ ሃገር ሕልምን ብሃገር እንተለዎም ኮይኑ I think this could be the story ኣብዚ ክውዳእ ይኽእል እዩ ኣብዚኣ እውን ሓንቲ ሕቶ ተሓቲታ ነይራ ብዛዕባ ናይ ትግራይ ሃገርነት ገለ ክዛረቡ ከለዉ ብዙ እስከስምዕዎም መልካም እንደው ከባለፉት
5 ዓመታት ካየሽው የትግራይ ህዝብ ከኢትዮጵያ የመነጠል ስራ በሰፊው የተሰራ ነው ብለው አስተያየት የሚሰጡ አሉ። ማለት በተለያየ በጦርነቱ የነበረውን ግፍና መድሎ አንቺ ስታገይለት እንደነበረው ነው እንደምታውቂው ነው። ከዛ በኋላም የቀጠሉ ነገሮችም አሉ። ህዝቡ እስካሁን ድረስ ወደ ቀዬው አልተመለሰም። ከቤቱ ተባሮ በኬንዳኔ ያለው ማለት ሰላማዊ የሆነ እንቅስቃሴ በትግራይ ላይ እንዳይኖር የፌደራል መንግስት ከትግራይ የወጡ የተውጣጡ ወጣቶችን በማስታጠቅ ራሱ ባቋቋሙ የጊዜው አስተዳደር መንግስት ላይ እያስታጠቀ ያለበት ጦርነት የከፈተ ያለበት ሁኔታ ነው ያለውና ከዚህ ጋር ተያይዞ የትግራይ ህዝብ ካሁን በኋላ ኢትዮጵያ በቃኝ ቢል የሚያነሳው ጥያቄ ልክ ነው የሚል ሐሳብ የሚሰጡ ማለት በተቀራኒ በኩልና እንደ ሚስጥረ ስላሴ በዚህ ዙሪያ ያለሽ አስተያየት ምንድነው? አሁን የትግራይ ህዝብና ኢትዮጵያዊ ነህ ኢትዮጵያ ሀገርህና ቢባል ልክ ነው ወይስ የሀገርነት ጥያቄ ቢያነሳስ የሚያስወነጅለው ነው ወይ የሚለውን ነገር እስከናስ ታትሕተት ዘላ አባ አንተ ካፕተን አገደስ ፖለቲከኛታት ናይ ኢትዮጵያ ኮይና ዘላ ኣብዚ ዋን እዚ ምስጢረ ስላሴ ትበሃል ማለት እዩ እንታይ ተሓታላ መስለኩም ኣብዚ ተጋሩ ኣብዚ ሓለፈ 5 ዓመት ብፍላይ ካብቲ ኩናት ናይ ትግራይ ጀሚሩ ክሳብ ሕጂ ብፍላይ ድማ ድሕሪኡ እውን ካብ ውዕል ፕሪቶሪያ ጀሚርካ ክሳብ ሕጂ ትግራይ ኣካል ናይ ኢትዮጵያ ኢልካ ንኽትዛረብ ቁርብ ክብድ ዝበለይ ምክንያቱ ተጋሩ ባዕሎም ከም ዝብልዎ ኣብቲ ፌደራል መንግስቲ ዝኾነ ይኹን ውክልና ከም ዘይብሎምን ኣብቲ ባይቶ ኣባልነት ከም ዘይብሎምን ብኩሉ መንገዲ ኣካል ናይታ ፌደራላዊት ሃገር ኢትዮጵያ ኢና ክንብል እውን ኣይንኽእል ኢና ግምጣሉ ድማ ኣብ ልዕሊ ህዝቢ ዝወርድ ዘሎ ኣድራዕ መግቢ ብምኽልካል መድሃኒት ብምኽልካል ባንክታት ብምቁፅፃር ዝተፈላለዩ ቀረባት ብምእሳር ሕጂ ድማ ሕሉፍ ሓሊፉ እውን ናብ ኩናት ገፁ ዝኸይድ ዘሎ ስጉም ትርኢኻ ተጋሩ ሃገር ክንከውን ሕሸና ናብ ሃገር ገጽና ክንከይዲና ኢትዮጵያ ሃገርና ኣይኮነትን ኢትዮጵያ ኣይትውክለናን እያ ዝብል ኣተሓሳስባ ክህልዎምሲ ናብኩም ዝደፊ እዩ ስለዚ ከመይ ትርእዮ እስኺ ኣብ ትግራይ ዘሎ ስምዒት ህዝቢ ዘጋጥሞ ዘሎ ብድሆታትን ፈተናታትን ናብ ሃገርነት ገፁ ክዛረብ እንድሕር ክኢሉ ከመይ ትርእዮ ንዝብል እያ ኣገዳሲ ትሕቶ እያ እቶም ካልኦት ናይ ክልል ኣምሓራ ፖለቲከኛ ይመስለንሳ እኔ እነዚህ የሚነሱ ጥያቄዎች ከህዝብ በኩል በተለይ የሚነሱ ጥያቄዎች አንደርስታንድ አደርጋቸዋለሁ ለምን እንደመጡ በደንብ ይገባኛል አሁን ሌሎች ጋርም ቢመጣ መገረምበት ነገር አይደለም ያለ ሀገር ዝም ብሎ ኮንሰፕት እኮ አይደለም ሀገርሽ ላንቺም እናት ልትሆን ይገባል ለሁሉም እናት እንደምትሆነው እና መሆን እንዳለባት ሁሉ ለእያንዳንዱ ዜጋ ለእያንዳንዱ ህዝብ መሆን بتأكل سلازم تبلزلا بحكي كنريو خلنا تزبي كم انت تبقيسو كم زعينا سمعت كم تسمعه يردعني تبلزلا زي مالتيو نحال حزبي هاجرو كم هاجرو تريد ديت كبرت خينا كم هاجر كازي تكلا خلالكا كل صقاتات زلو صقاتات معركه لو تريا كتبك كازي تخلت خينا ناي هاجر سمعت كم دي سمعك تجبرك ابشجرن مكران تراك توكات دل نعرو خينا نجدني خاصة كلا عنا تتحسسبها كل وكا زسمي سلزي I can understand كم من تايز بقاس مخانو إلى نتناتهم legitimate ويون قبول زخونة سمعتي هاتقل زلا زون already to debate نبي قصو يخيد كم زلو نما جنزاب زعكلينا كنا قرأكم فتينا سلزي مستي صمدو زخودو زلو قعزو أبقى متيتيغا تمساسا لسمع دما أكل الأمحارة تسمع مالتي أمحارو هاجر كن كونينا يبلون مغنياتو كان دي علامهم نتي 4 كيلو نمقصارون سلازلو جن كوينو تريفو نايم حرا ربحا محرا كم هزبي كم هاجر كبيرو زنبرلو من قد نخفت أرجن بزح سراح يسرح كم زلو نمقماتو كبيدا مثلا لازم السون من البات كابتن نايم حرا دمسون كنسمع كانت تحازو سلازلنا ሀሳብ ነው እውነት ለመናገር ነገር ግን እንደው ኃይሌ አሁን ኢትዮጵያ የሆነ የተለየ መፍትሄ ትፈልጋለች ምርጫ ማይፈታው ምክክር ማይፈታው ምናልባት ምክክር የሚባለውን በአብይ አህመድ በፈጠረው ቲያትር አንጻር እየተመለከት ነው ስላለ እንጂ ምክክር ትልቅ መድረክ በሆነ ነበር ለማንኛውም የተለየ መፍትሄ እንፈልጋለን የተለየ መፍትሄ ደግሞ ሲፈለግ አንዳንድ ነገሮችን በይደር ማቆየት ግድ የሚሆንበት ጊዜ አለ አሁን ዳዊት ያነሳው ተጠያቂነት ፍትህ ይሄ በፍጹም መቅረት የሌለባቸው ነገር ግን መቼ የሚለው ነገር በደንብ ተቀምጦ በመጀመሪያ መቅደም ያለባቸው ነገሮችን ወደፊት አምጥቶ መፍትሄ መፈለግ ያለበት እዚህ ላይ የተስማሙ አካላት ናቸው በፍትህ በህርት ብሓፈሻ እቲ ናይ ኣምሓራ ሚድያ እውን ክንሰምዖ ከለና እቲ ዳምንታይ ዝብል ዝኸይድ ኢትዮጵያ ኣብ ከቢድ ዝኾነ ፈተና ዘላ ሃገር ኮይና ኣብዚ ሕጂ እዋን
ትብልጽግና ዝብሎ ዘሎ ምርጫ ይኹን ገለመለ ብእዋኑ ይኮነን ወላ ነቲ ዘለና ፀገም እውን ክፈትሕ ዝኽእል ኣይኮነን ምክንያቱ እታ ሃገር ኣትያቶ ዘላ ፈተና ኣብ ግምት ኢኻ በዚ ዝግበር ዘሎ ኩነታት ዝኾነ ይኹን ክመፅእ ዝኽእል መፍትሒ ናይቲ ሃገር ሽግር በዚ ኩነታት እዚ ክፍታሕ ዝኽእል ከም ዘይኮነ እዮም ዝነግሩ ዘለዉ ስለዚ እታ ሃገር ወሪዳቶ ዘላ ፍልይ ዝበለት ሓሳስባን ኣካይዳን እዩ ክፈትሖ ዝኽእል እዮም ዝብሉ ዘለዉ ካብ ወፂና ድማ ኣብቲ ናይ ተጋሩ እንተሰየርካ ድማ ተመሳሳሊ እቲ ናይ ትግራይ ብፍላይ ናይ ትግራይ ፀገም እቲ ናሕድሕድካ ዘሎ ፀገም ጥራይ እዩ እቲ ዝያዳ ከቢድ ዝገብሮ ዘሎ ክትብል ትኽእል ኢኻ ጀምር ብደብረፅዮን ኣዶ ትግራይ ዝወፁ ንኸብዶም ዝሓደሩ ዘበናውያን ፊታውራርታት ከዳዓትን ጠላማትን ፊት ንፊት ተሰሊፉ ምዕራብ ትግራይ ወረዳታት ጸለምቲ ኮረም ኦፍላ ከተማ አላማጣን ገጠር አላማጣን በኃይለ መልጢ መንዝዑ ጨፍሊኦም ከም ዝገዝእ ሕንክ ከይበለ ለካቲት 16 2018 ዓመተ ምህረት ካብ መዋጅ ሓሊፉ ኣይኽእልን እምበር ንህዝቢ ትግራይ ካብ ገጽ ምድርን ምጥፋእ ቅድሚ 8 ዓመታት ዝወጠኖ ሰይጣናዊ ሕልሚ ተግባራውን ምግባር ዘመናዊ ጋዕገልጠ መሳርሒ ኮይና ዝዓጠቐ ሽዑ ጥቕ ሓይሊ ኣብ ወሰና ወሰን ትግራይ ኣኪቡ ውግእ ንምጅማር ወግሒ ፀብሐ ነገረት ኮይና ክጉስም ይውዕልን ይሓድርን ኣሎ ካብ ማህፀን ኣዶ ትግራይ ዝወፁ ንኸብዶም ዝሓደሩ ስለዚ እቲ ናይ ትግራይ ሓይሊ ብፍላይ ብወገን ህወሓትን ኣብ ትግራይን ዘሎ ሰብ ነቲ ካብ ብልፅግና ዝመፁ ዘሎ ፈተና ኣትሪሩ ይኹንኖ ጥራይ ደይኮነስ ተሪር ዝኾነ ቃልሲ ተሪር ዝኾነ ስጉምቲ ኣንጻሩ ይወስድ ከም ዘሎ ኢና ንርኢ ዘለና ካብ ቀፂልና እውን ደርወስስ ካብቶም ካልኦት ካብ ኪዳነ ኣመነ ድመፀት ነይራ ሓንቲ ስፒች ሳክንሰምዓ እሞ ክልተ ነገር ከስማዓኩም እየ ድሕሪኡ ኣብ ናይ ኤርትራ ክሰግር እየ ትግራይ ዲኻ ትስለፍ ወይስ ምስ ብልፅግና እዩ ክልተ ሰልፊ እዩ ዘሎ ሓደ ናይ ብልፅግና ሰልፊ ኣሎ ካልእ ከዓ ናይ ህዝቢ ትግራይ ናይ ህልውና ህዝቢ ትግራይ ሰልፊ ኣሎ ብልፅግና ንዝልእኹም ንዝለኣኹም ንዝኽድምሉ ያው ሕጋዊ ፍልጦ ይህብ እዩ ምስ ህዝብኻ ዲኻ ትውግን ምስ ፀላኢ እዩ لعات بلصقنا دي خاطخونس لعات حزب تግራይ ስለዚህ ምስ ህዝብ ዝወገንኩም ዲኹም አፍልጦ ዘይብልኩም ማለት ዲ ብልጽግና ኣይኮነን ዓናን ፖለቲካ ወድዋት ህዝብ ትግራይ እውን ይፈልጦ ተናይ አዲስ አበባ ስርዓት ማለት እዩ ህዝብ ትግራይ እውን ይፍለጥን ስለዚህ ይፈልጦ ብዓብይት ህዝቢ ትግራይ ዘይተፈለጠት ፖለቲካ ኣብ ህልውና ደው ዝበለ ፖለቲካ ወድ በፍልጦ ክረክበ ይኽእል ግልጽ እዩ ብኡን ንሕበን ኢና ብልጽግና አፍልጦ ስለዚህ ሃበና ትሕቡናት ኢና ንምንታይ ሓደ ጽናቲ አፍልጦ ክበና ይንደል በቀዳማይ ጠሪሰልካ አይ ቲንክ ከምናት ካሚዲያ ጠሪሰ ይመስለኒ ንናዝም ድገፍ ሓደ እስራኤላው ንናዝ ክድግፍ ይኽእል ናዚ አጽናቲ ብልጽግናው ነጽናቲ እስራኤላው ኮይኑ ናዝ ክድግፍ ኩልኩል እዩ ትግራዋይ ኮይኑ እሞኻ ፖለቲካ ውድብ ኮይኑ ድሕነት ትግራይ የገድሰን ኢሉ ናብ ብልጽግና ሰለፍ እንድሕር ኮይኑ ካብ ምሕዛን ካልእ ክትብለ ይትኽእልን ሕዚ ንሕና ምስ ትግራይ ወጊና ምስ ህዝብና ወጊና ትማሊ እውን ምስ ኩሎም ተጋሩ ንቃለስ ነርና ንምክት ነርና ሕዚ እውን ንሱ ንቕፅል ኣለና ኣብዚ ኮይና እውን ንውሽጣዊ ለውጢ ንቃለስ ንሱ እውን ንቕፅል ህልውና ህዝብና ንምርጋፅ እውን ንቕፅል ኣፈላላይ ኮነና ምስ ሕወሓት ኣፈላላይ ስለ ዘይብልና ኣይኮነን መሰረታዊ ኣፈላላይ ኣለና ንሱ ብውድብና ዓርስትና ሒዝና ንቃለስ እዩ ንሱ እውን ክቃለስ እዮም ንሕና እውን ክንቃለስ ኢና ሕዚ እቲ ቀንዲ ኣጀንዳ ተንጸላልኒ ሓደጋ ይምልከተካ ዲስ ይምልከተካኒ ስለ አይዲዮሎጂ ይኮና ነው ገዘልና ብልጽግና አይዲዮሎጂ ይኮና ሊበራሊዝም ሶሻሊዝም ወይ ከዓ ከም ትሕና ንብሎ አይደንቲቲ መሰረት ዝገበረ በኢንዲጂነስ ቶት መሰረት ዝገበረ ይኮና ነው ገዘልና ሓሳብ ክልከል ይብሉ ሓሳብ ዝደልኻ ሓሳብ ማሓዝ መሰል እዩ ብልጽግና ግን ሓሳብ ይኮነን ጽንተት እዩ መቸም ኪዳነ ኣመነ ፕሮሚነንት ካለ ካብቶም ፍልይ ዝበለ ኣተሓሳስባ ሒዙ ንቅድሚት ዝኸይድ ዝመፅእ ዘሎ ፖለቲከኛ ኢና ንርኢ ዘለና እቲ ኩነታት እቲ መድረክ ድማ እናኸበደ ይኸይድ ስለ ዘሎ መርገፂ እናነፀረ ይኸይድ ኣሎ መርገፂኡ ዘየነፀረ ፖለቲከኛ ድማ ኣብ ታሕቲ ተጓሒፉ ክተርፍ እዩ ምክንያቱ ኣብ ክብድ ዝበለ መድረክ እዩ ኩሉ ግዜ እቲ ንፁርነት ናይ መርገፂ ክህሉ ዘሎ እሱ ድማ እዩ ዘውፅኣካ ወይ እውን ዘጥፍኣካ and I think a critical stage allow ናይ መወዳእታ ናይ ትግራይ በዚያ ገይረ ጉዴ ውፃእ ንኸይት ዛተን ንኸይት ርዳን ሓይሊ ትግራይ ንኸይከብ ዝገበረ ጀነራል ጻድቃኒ ማሰርማይ ንሱ ስለዚህ ናት ውፅኢት ማለት እዩ ትሕዝ ንሪኦ ዘለና ምዕራብ ትግራይ ደቡብ ትግራይ ከም ዓወት ዝቆጥሮ ኮይኑ ታዓወት ዝረኣናያ ሰንበት እንዲኸማ ኢል ሓገይ ንሶንያ ግዛት ብልጽግና ኾና እንተባይለ ማለት ደቡብ ምዕራብ ትግራይ
ሓደ ሓቂ ካለ ጀነራል ጻድቃን ምዕራብ ይኹን ደቡብ ይኹን ካብ ኢትዮጵያ ወፂኡ ይኸድን ኢትዮጵያ ባሕር በር ክህልዋ ኣለዎ ኢሎም ተሰሊፎም ይምቀርሱ ኣለዉ ስለ ምዕራብ ኣጀንዳኦም ይኮነ ስለ ደቡብ ትግራይ ኣጀንዳኦም ይኮነ ብዝነኣሰ ቀዳማይ ኣጀንዳኦም ከም ዘይኮነ ሓርዮምና ደጋጊሞ ማለት ስልጣን እናሃለዎ እውን ሕዚ ተቃዋማይ ኮይኖም እውን ማለት እዩ ኣብ ታሪክ ክላዓል ተኮይኑ ጀነራል እዚ ሲኒየር ዝበሃል እናኸበርና የናሃልና እናተኸበረና ኣለዎ ትግራይ ኣብ ምጥፋእ ዓብዪ ኢድ ዘለዎ ሰብ ከም ሰብ እኳስ ኣታይልና እውን ንፅዋዕ ነርና ማለት እዩ ኣታውን ኢልና ክንፅዋዕ ድሌት ይነበርና ሲኒየር እዩ ኣቦታት እዮም ከም ኣቦታት መጠን ነኽብሮም ነርና ንኩሎም ማለት እዩ ግን ኣብ ብሄራዊ ክሕደት እያ ብሄራዊ ክሕደት ከዓ ካልኣይ ሳልሳይን ይብሉ ልዕሊ ብሄር ምኻድ ገመን የለን ትሪዝን እዩ ህዝቢ ትግራይ ክፀንት እርምጃ ክውሰዶ ወራር ከም ዝኣወጀ ጌርካ መግለፂ ተውፅእ ውዕል ፕሪቶሪያ ዘይፈፀመ ኣካል እናሃለወስ ውዕል ፕሪቶሪያ ዘኣፍሪሶሞ እዮም ቀዳማይ ሓደጋ ካብ መቐለ ናይ መቐለ ዝመት ይበሃል ከም ንሪኦ ዘለና ጻድቃን ናይ ብሓቂ ከቢድ ዝኾነ ዓብ ፀላእቲ ኣፍሪኾም ዘሎ ኢና ንርኢ ዘለና ናብ ኤርትራ ንመለስ ሓንቲ ብዚያ በዛናይ ወልፅዕት ጌርና ናብ ኤርትራ ክምለስ ጽምዶ ኣብ ጸቢብ ናይ ኣኼባ ኣዳራሻት ዝግበር ዘተ ወይ ናይ ወረቐት ምፍራም ጥራይ ኣይኮነን ጽምዶ ኣብ ልቢ ህዝብታት ሰላም ዝሃንጽ ምንቅስቓስ መሰረቱ ድማ መንጎ ጎረባብቲ ዝግበር ምትሕልላይን ምትሕግጋዝን ነባር ሰላምን ነዚ ከም ዝከኣል ኣብ ዶብ ኤርትራን ትግራይን ኣርኢናዮ ኢና ኣብቲ ዶብ ዝርከቡ ህዝብታት ከም ኣሕዋትን ኣሓትን ካብን ናብን ክበጻጽሑን ክዓጽዱን ክዘርኡን ንሪኦም ኣለና እዚ ኸዓ ዕርቂ ሕልሚ ጥራይ ከም ዘይኮነ ቀስ ብቐስ ክህነት ከም ዝኽእልን ዘረኣየ ዓወት ወፍሪ ጽምዶ ኣብ መንጎ ህዝብታት ኤርትራን ትግራይን ደው ዝብል ኣይኮነን ንህዝብታት ኤርትራ ብሓፈሻ ከም ንሪኦ ዘለና ጽምዶ ናይ ብሓቂ ኣብ ተስፋ ዝህብ በርሊን ናይ መንደቕ ናይ በርሊን ከፍርስ ዝኸኣለ ምስኡ ኣመሳሲሉ ዝሃቦ ዘረባ መንደቕ ናይ ጽልኢ ይብሉ ነበሩ እዞም ትግራይ ትዕወት ዝብሉ ዝነበሩስ መንደቕ ናይ ጽልኢ ከነፍርስ ኢና ዝብሉ ነይሮም ናይ ብሓቂ መንደቕ ናይ ጽልኢ ክፈርስ ምስ ጀመረ ግን ድሕርሕር ክብሉ እዮም ተራእዮም ዝኾነ ናይ ብሓቂ ከም ንሪኦ ዘለና ጽምዶ ኣብ መንጎ ህዝቢ ዝኸይድ ዘሎ ጉዳይ ካብቲ ኣዳራሻቶም ዝነበረ ሓደ ስእሊ ክበኩም እሞ ብኡ ጌርና ክንሰግሮ because I think this is a very historic moment ኣብዚ ታይት ህዝቢ ቀርና ኣፍሪካ ሰላም እዩ እዚ ዶ كم تري وزر لهم نويح وعزو دحر نويح مس هزبن هزبي تراقيبهم دس بالكوناتات ينيرو يا it's beautiful بفلاي دما بزحات كاباناها بستناي تግራይ ዝግበር ዝነበረ ጽምብል ንሪዮን ደስ ኢሉና ናይ ጽምዶ ንብል ነርና ምስ ሱዳን ድማ ካብኡ ብዘይፍለ ደስ ዝብለና ኣጋጣሚ ምክንያቱ ኣብ ደገ ዘለና ብዙሓት ሱዳን ዝሓለፍና ስለ ዝኾንና ንሱዳን ብቐረባው ንፈልጦ ኢና ብዙሓት ብኢትዮጵያ ዝሓለፉ ኣለዉ ግን بمنطق ناي سدت كنري خلنا إيرتراو مالتي زبسح بالسودان زحلف خويني سمعني ولا تاريخ متأسسار كنري خلنا دما في الله يبزي مودرن هيسترنا إيرترا من السودان زلنا متأسسار ساكن دي امقات كم زلوا قالسز بإيرترا يلا كابتوم كابز جمر كساب زود عبا بركتوس كبرون يروم تغينهم حزب السوداني منقستات بعلوم فلتو حزب السودان كن أبوان نسبة إيرترا خوينو نتي كل قعزونا إيرترا بعبي درجة زبركتي نيرو سلازي نريو زلنا مسوس بالسودان كمزا عينت نا حزب ركبن صمدون كنرخلنا دما كابل بنا دس بلنا اي هوب مسودان زلنا زمدنا لعلو كله كابت زلو بعصفتات كوسخ قطبا متأسسارناتنا دما ناب سماي كديب ايو حلمناتنا مستقراي زلنا مسكالو كله صبغيو مسودان كن قدامنتنا اي هابن تحريركمني نمبر 1 كوهابا زلو ابقرنا افريقيا زمدناناتنا مس سوداني هكذا مزرعة أنا ودخرني السودان بفلوي تبصحن وي غربيتها يكونتن ግን ክሪኦ ከለኹ ሱዳን ኤርትራውያን እታ ዝበለፀት ቦታ እያ ዝበለፀት ዓድን ገይሮም እያ እዚ ፖለቲካ ከተበላሸው ከሎ ኤርትራውያን ኣብ ሱዳን በብዙሕ መንገዲ ከምዕብሉ ይኽእሉ ነይሮም ናይ ሱዳን ድርቁስቁስ ከይበለት ከላ ኦፍኮርስ ኣብዚ ናይ መወዳእታ በፂሖሞ ዝነበሩ ሕማቅ ኣካይዳ ኣብ ልዕሊ ኤርትራውያን ገለገለ ኤርትራውያን እውን ኢዶም እዮም ረኺቦም ኣብ ምባል በፂሕና ነርና ምክንያቱ ኣብ ልዕሊ ኤርትራውያን ኣሽከዓላል በዚሑ ስለ ዝነበረ ግን ብሓፈሻ እቲ ናይ ሓፂር ዓመታት ዘይኮነ ነዊሕ ኣርሒቕካ እንተሪኢኻዮ ሱዳን ኣብ ጎኒ ህዝቢ ኤርትራ ዝነበረት እያ ገለገለ ካብ ዝብልዎ ዘሎ ኤርትራ ካብ ቱርክ ዝተበገሰ
مركب ناب باصع كم زاتوت سودما بزحات كم زطرطرو دما درونات ينكخونا زخلا إلهم تتكبلوا على اللو whatever it is نجزيون هم قد فينا نبي إرترا نملس هذا إرترا وزجبرا بوس غريكم إيه جاتري وازل لهم هذا إرترا وزجبرا دحلاك أنت كتمثل كم تغل مچم أنا نيرتراويان فانتازي زمال أو سلتات كجبرو خلوسي ساكن داي دس كم زبلني أوكي قال لك فعلنا إذا هلاك ترو عب بروجكت غير وزل لو يجن كهل بروجكتات نيد هلاك كجبر زغل دما كم سري واللهم من البعض قد محجيون بزعو زي تزاريبنا هنا ده هلاك ترايسي دار كافركز بيرتراك قمة الله زغلي عند هري معبول غير كا مهنياتو سنغافور 5 مليون زبلون عند هريلكا كاب هلاك بنيشتي زعبي سلازي كم تري وزل لهم تي ده هلاك ساكن داي صبغ ريزورتن ناي بيزنس سنتر كون كم زغلن እዚ ስእልታት እዚ ንምንታይ ይጠቕመና ፈሊጥኩም ኣለኹም ምክንያቱ ባሕሪ ኣለና ንብል እምበር ኢማጂኔሽን ናትና ብዛዕባ ባሕርና ትሕት ዝበለ እዩ ዝበዝሐ ሰብ ኣብ ባሕርና ኤርትራ እንታይ ክኸውን ይኽእል ዝብል ኣብ ርእሱ ዝመፁ ስእልታት ብዙሕ የብሉን እዚ ድማ ፅቡቅ ኣይኮነን ክገርመኩም እዞም ጎረቤትና ኣብ ባሕርና ኤርትራ ክገብርዎ ዝኽእሉ ብዙሕ ስእልታት ኣለዎ ዝሕዝን ክፋል ማለት እዩ ህዝቢ ኢትዮጵያዊ ትዝክርዎ እንድሕር ኮይንኩም 2018 ዝምድና ምስ ተገበረ ሰብ ገንዘብ ናይ ኢትዮጵያ በታ ቀዳመይቲ ነፋሪት ፀደፍደፍ እናበሉ እዮም ንባሕርና ኤርትራ ኸይዶም እንታይ ክገብሩ ከም ዝኽእሉ ኣብ ኣእምሮኦም ስለ ዘለዎ ስለዚ ኤርትራውያን ድማ ኣብዚ ባሕርና እንታይ ክንገብር ንኽእል ንዝብል ብዙሕ መደባት ክህልወና ፅቡቅ እዩ ብሓፈሻ መዓስ ክግበር ይኽእል ንሱ ንግዜ ንገድፎ ኮይኑ ሓደ ቅዱስ ኤርትራዊ ግን ብዙሕ ግዜ ከምዚ ዓይነት ፅሑፋት ከምዚ ዓይነት ፖስቲ ስእልታት ዘቐምጥ ኣሎ ኣብ ኤክስ የቐኒየልና ክብሎ ይደሊ ንቐፅል ናብ ናይ ኤርትራ ገፅና ክንሰግር ኢና ክልተ ኣገደስቲ ነገራት ክበኩም እየ ኩዕሶ እግሪ ኤርትራ ኣብ ቅድመ መፃረዪ ግጥማት ዋንጫ ኣፍሪቃ ቅድሚ እዚኣ እዚኣ ኣላትኒ ሶሪ ማይኮ ሬከርድስ ዝሰደደለይ ቪድዮ እዚኣ ኣብ ዩቱብ ንሪአያ ኣለኹ ናይ ብሓቂ ኣበይ እስከ ዝገምቱ እዚ ኣብ ከተማ ደቀ ምሓሬ ዞባ ደቡብ እዩ ዋዕ እቶም ሰባት እቶም ኤርትራ ትኸዱስ ሓደ ግዜ ክሳዕ ክንደይኹም ተቆጥዑኒ ስለምንታይ ከምዚ ዓይነት ስእልታት እናሃለወ ፖስት ዘይከውን ብፍላይ እቶም ደቂ ምሓረ ማለት እየ እቶም ደቂ ምሓረ እቶም ካልኦት ሓደ ኤርትራዊ ወዲ ተሰነይ እንድሕር ኮይኑ ደቂ ምሓረ ኬራያ ክምለስ ስለ ዝኽእል ከይፈልጣ ይኽእል እዩ እቶም ደቂ ምሓረ ግን ኤርትራ ትኸዱሲ እዚ ዝመስል ገዛውቲ ተሰሪሑ ከሎሲ ኣነ በኩሪ ዓይነ እየ ዝሪኦ ዘለኹ ሎሚ ስለዚ ዲስ ኢዝ ቢዩቲፉል ከምዚ ዓይነት ሜይቢ ናይ መዓስ እዩ ኣብዚ ቀረባ ተሰርሐ ድዩ ናይ ቀደም እስካብ ሶሻል ሚድያ ታሕቲ ኣውርዱለይ ካልእ ከምዚ ዝመስል ኣባፅዕ እውን ኣሎ ርኢና ነርና ብስመራ እውን ብሓደ ወገን ኣሎ ስለዚ ከምዚኦም ዓይነት ፕሮጀክታት ሓደ ግዜ ነቲ ዘለና እውን ከምቲ ዝድለ ናብ ሚድያ ዘይምምፃእ ነቲ ፕሮግረስ ናትና ነቲ ምዕባለን ግስጋሰን ናይ ኤርትራ ብዝምጥን መንገዲ ኣይንሰርሓሉን ኢና ዝብል ኣነ ምክንያቱ እቶም ፀረ ኤርትራ ሕማቕ ናይ ኤርትራ ንምውፃእ ማራ ኤነርጂ ኣለዎም ዓቕሚ ኣለዎም ፀጋታት ኣለዎም ኣይስልችዎምኒ ድማ ብወገን ኤርትራ ደገፍቲ ናይ ኤርትራ ድማ ነቲ ናትና ፅቡቅ ነገር ይንኣስ ይዕበ ቀፃሊ ፖስት ናይ ምግባር ቁርብ ትለይ ኣብኡ ደኻምነታት ኣለና ክሪኦ ከለኹ ዊ ሪሊ ሃቭ ዊክነስ ኣብኡ ስለዚ ኣብዚ ብዙሕ ስራሕ ከም ዘድልየና ዘሎ ከምዚ ዓይነት ፅቡቅ ነገር ካብ ኤርትራ ክመፅእ ከሎ ወይ እውን ንዘሎ ነገር ኣብ ኤርትራ ዘሎ ሰብ ወይ እውን ኣብ ኤርትራ ዝነበርኩም ከምዚ ዓይነት ሓደ እቲ ቪድዮ ብፅቡቅ ክሰኣል ተኽኢሉ ጥራይ ፅቡቅ ምክንያቱ ቁንጭል ኣቢልካ ተሲልካዮ ከምቲ ዝድለ ግርማ ክረአ ይክእልኒ ሓቂ ንምዝራብ እኳ ማይኮ ሬከርድስ ዝገብሮ ዘሎ ስራሕ ናይ ብሓቂ ዓብዪ ኣድናቆት ኣለኒ ከምኡ ኢኻ ፅቡቅ ብክልቲኡ መንገዲ ኣብ ደገ ዘሎ ናብ ውሽጢ ዘሎ ሚድያታት ተተሓሒዙ ክሰርሕ እንተኽእል እዩ ዝበለፀ ውፅኢት ክኸውን ዝኽእል ኣይሆፕ ናይ ማይኮ ሬከርድስ ዩቱብ ተዛዕብየት ቻነል ክትከውን ካብ ኤርትራ ምክንያቱ ብዙሕ ፅቡቅ ስለ ዝሰርሓላ ፕሊዝ ከትኩም ሰብስክራይብ ግበሩ ሓግዝዎ ከምዚ ክሰርሓልና ዝኽእል ሰብ እንተሎ ከነተባብዖ ክንክእል ኣለና ክንሕግዞ ክንክእል ኣለና ስለዚ ምንታን ፅቡቅ ንክመፀልና ፅቡቅ ንዝሰርሕ ዘሎ እንተተባብዒና ኢና ፅቡቅ ነገር ክመፀልና ዝኽእል ካብኡ ወፃኢ ኣብቲ ናይ ኤርትራ ናይ መወዳእታ ደረጃ በፂሐ ስለ ዘለኹ ሃገራዊት ጋንታ ኤርትራ ኣብ ዓቢ ምድላው ኣላ ንዝብል ዘረባ ናይ ብሓቂና ተስፋ ዝህበካ ስእልታትን ቪድዮታትን ዝወፁ ዘሎ እዛ ኤርትራያን ኤምባሲ ዘውፅዋ ነይራ ሓንቲ ድማ እዚኣ ሃገራዊት ጋንታ ኤርትራ ዝብል ስእሊ ከምዚ ስእልታት ናታ ቀናቢሮም ናይ ብሓቂ ብዛዕባ ኩዕሶ እግሪ ናይ ኤርትራ ቁርብ ተለይ ዘሕቲልና ዝነበርና ናብ ዝለዓለ ደረጃ ስምዒት ክመልሱና ጀሚሮም ኣለው ብፍላይ ድማ ነብቶም ውሽጢ ዓዲ ዘለውን ኣብ ደገ ዘለውን ብሓደ ኮይኖም ተዋሃሂዶም ሓንቲ ሓያል ሃገራዊት ጋንታ ንምቋም ክሰርሑ ከለዉ ኣነ እቲ ደስ ዝብለኒ ንሱ እዩ ምክንያቱ ኣብ ውሽጢ ዓዲ ዘለው ሓደ ውሑድ ህዝብና ውሑድ እዩ ምስ 200 ሚልዮን ዘለዎም
ህዝቢ ክትገጥም ዘለካ ስለዚ ኩሉ ፀጋታትና ክንጥቀም ኣለና ኣብ ውሽጢ ዘለውን ኣብ ደገ ዘለውን ታለንትስናትና ብሓደ ተራኺቦም ተመክሮ ዕብዮም ብሓደ ተዋሂዶም ተኣምር ክሰርሑ ከም ዝኽእሉ ናይ ብሓቂ ካብ ልበይ ተስፋ ዘለና ኣነ ስለዚ ኤርትራ ኣብ ኩዕሶ እግሪ ከምቲ ኣብ ውድድር ናይ ብሽክሌታ ንሪኦ ዘለና ኣብ ኩዕሶ እግሪ ድማ ንህልኩም ሓየት ዝኾኑ ናይ ውሽጢ ናይ ደገን መንእሰያትና ብሓደ ተኣኪቦም I'm really feeling this ኣነ excited ናይ ኩዕሶ እግሪ ካድልየ ስለ ዘለኒ ከም ትሪእዎም ዘለኹም we really have a lot of talents ነዚ ታለንት ናትና ኩሉ ሓዋዊስና እንድሕር ከድና ውፅኢት ኣብ ቅድሜና እዩ ዘሎ ኣብ ኩዕሶ እግሪ ከምኡ ኣብ ቴክኖሎጂ ከምኡ ኣብ ቢዝነስ ከምኡ ኣብ ኩሉ ሴክተርስ ኢኻ ከምዚ ዝንሪኦ ዘለና ኣብ ኩሉ ሴክተርስ እታ እንኮ ካብ ደገ ሓገዝ ክትረክብ ዘይትኽእል ብሽክሌታ ውድድር ጥራይ ምክንያቱ እቲ ናይ ብሽክሌታ ታለንት ካብ ውሽጢ ጥራይ ክመፅእ ዝኽእል ኣብቲ ካልእ ዓውዲ ግን ኣብ ነፍሲ ወከፍ ዓውዲ ካብ ደገ ኣገዳሲ ዝኾነ ሓገዝ ክትረክብ ትኽእል እያ ኤርትራ ስለዚ ናይ ደገ ዘሎ ፀጋታትና ምስ ናይ ውሽጢ እንተወሃሂድናዮ ዓብይ ተኣምር ክሰርሕ ዝኽእል ዓቕሚ ኮይኑ ይስምዓኒ ናይ ብሓቂ ደስ ዘብል ተበግሶ ኣይሆብ እዛ ጋንታ እዚኣ ድማ ውህደታ ርያትና ተኣምር ክትሰርሕ ኣብ ዝቐረባ መዓልቲ ፀወታታት ስለ ዘለዋ it doesn't matter እንታይ ውፅኢት የምፁ ኣነ ግን I'm already excited I'm looking forward ደቀይ ኩዕሶ ይፈትው እዮም ኣነ እውን ይፈትየ ስለዚ ናይ ኩዕሶ እግሪ ካብ ብሽክሌታ ንላዕሊ ስምዒት ስለ ዘለና ድማ this is going to be really interesting ንዓይ ደስ እናበለኒ ዝኸይ ዘሎ እዩ ከምዚ ዓይነት ድማ እቶም ናይ ስፖርት ቻነላት ናትና ወይ እውን ገለ ዝለዓለ ስራሕ ክወሃቦም እዩ ብኡ ገይሮም ድማ ብሉፅነት ክፈጥሩልና እዮም thank you very much everybody ነዚ ከምዚ ትገብሩ ዘለኹም ነዚ ዝሰርሑ ዘለኹም ኣብ ውሽጢ ዓዲ ዘለኹም ታለንትን ኣብ ደገ ዘለዉ ታለንትን ንኤርትራ ኣብ ዝለዓለ ብራኸ ከደይብዋ እዮም እስከ ሞራል ሃብኡለይ ኣብ ታሕቲ ነፍሲ ወከፍ ሰብ ኮሜንት ክፅሕፍን ሰፖርት ክገብሮምን ይደሊ ናይ ሎም ኣርሳብ ዝጉደ በዛ ናይ ፅምዶ ደርፊ ክሰናበተኩም ተረሲዑ ልብታትና ፍቕሪ ወሲዑ ቅርብ ሕመትና ሰሚሩ ወንወይላ ንዓሚሩ ድንግል ስምዒት መቐል ሕዲሩ ንጣቕዒ ንዓይን ኣባይ ፅፍዒ ሰላም ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰደኒ ግዳ ባሕሪ ኣዛውረኒ ብፍቕሪ ኣዛውረኒ ብፍቕሪ ሰላም ንዓኸ ጋመ ሰላም ንዓኸ ጋመ ጓል ትግራይ ጓል ዓጋመ ልበይና ባኽናቐለ ተቐበልኒ መቐለይ ሰላም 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 ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰደኒ ግዳ ወረውግን